Thank you። ኣነ ዘለኹም ከዓ ከመይ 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 ሓዲርኩም እንዳበልና ኢና እሞ ኣብ ኩሉ ኩርናዓት ኣብ ፌስቡክ ኣብ ዝኾነኩም ቦታ ትከታተሉና ዘለኹም ኣሕዋትና ብሸር ኣይትሕመቑ እሞኒ። መንእሰይ ክቡር ሓው እንድሕር ኣለኻ ኮይንካ ኣብ መድረኽ ናባኻ፣ ክቡር ጋሻና እውን ኢድካ ሓፍ ኣብል። ናባኻ መድረኽ ክቡር ሓው ሓይለ መንእሰይ። ታንኪዩ ታንኪዩ ሓድነትና። ይስማዕ ኩሉ ተስፋ ገብር። ሰላም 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 ኩልኹም ብሓበራ ኣሕዋትና። ይስማዕ ኩሉ ተስፋ ገብር። ማይክ ትርብሸኩም ከይትህሉ። ኦኬ ታንኪዩ ታንኪዩ። መርሓባ ኣቦና ኤነርጂያ ኩልኹም ብሓበራ ተኽሉ። እሞ ናብ ናይ ሎሚ ናይ ቀዳም መደብና ናይ ወርሒ 2 ዕለት 17 2019 ትኺልና ናብ መደብና ክንኣቱ። ሎሚ እውን ከምቲ ኩሉ ሻዕ ተደጋጋሚ ኣብ ቀዳመ ሰንበት ነቕርበልኩም ጋሻ ናይ ሎሚ ክቡር ኣቶ ደስበለ መሓሪ ጋሻና ኮይኑ ሒዝዎ መፂኡ ዘሎ ኣርእስቲ ከምቲ ኣብ ሎቢ እውን ንፅሕፈልኩም ዘለና ኣብ ባነር እውን ተራ ዲያስፖራ ኤርትራውያን ኣብ ግዜ ብረታዊ ቃልስን ኣብዚ ሕጂ ዝኸይድ ዘሎ መስርሕን ዝብል ኣርእስቲ እንታይ እዩ? ፍልልይ ኣለዎ ድዩ? ከመይ እዩ ኣቃውምኡ? እንታይ ተራ ነይርዎ ኣብ ዲያስፖራ ዝነብር ህዝብና ኣብ ግዜ ብረታዊ ቃልሲ፣ ኣብ ግዜ ሰውራ፣ ሕጂ ኸ ዝብል ሕቶ ብዝያዳ ነዚ ስፍሕ ዝበለ ኣስተምህሮ ክበና እዩ። ሕጂ እውን ደጊመ ንክቡር ጋሻና ኣቶ መሓሪ ደስበለ እንቋዕ ደሓን መጻኻ ክብለካ ብሽመይን ብሽም ኣመሓደርቲ ሕድሪ ጀጋኑናን ብሽም ኩሎም ተኸታተልትናን ኣፍቅደለይ። ካብኡ ሓሊፍና ምስ ነብስኻ ኣላሊኻ ከምቲ ኩሉ ሻዕ ንገብሮ ገለ ዝፈልጡና ዘይፈልጡናን እውን ክህልዉ ስለ ዝኽእሉ ናብቲ ናይ ሎማዓንቲ ሒዝካዮ መጺኻ ዘለኻ መደብ ዳይሬክት ከተሰጋግረና በዚ ኣጋጣሚ ክሕብረካ ፈቱ። ክቡር ጋሻና መሓሪ ደስበለ፣ ኣቶ መሓሪ ደስበለ፣ መድረኽ ንዓኻ። ብቐዳምነት ዝስማዕ ምህላወይ ከረጋግጽ ሓደ ሓደ እንተኽኢሉ፣ ቀጺለ፣ ብቐዳምነት ንኣካየድቲ ሕድሪ ጀጋኑናን ንኣለይቲ መራሒ ፓልቶክ ዘለኻ መንእሰይ፣ ሓይሊ መንእሰይ፣ እዚ ዕድል እዚ ረኺበ ተመክሮይ ምሳኹም ክካፈል ዕድል ምርካበይ፣ ዕድል ስለ ዝሃብኩምኒ ምስጋናን ሰላምታን ይገብር ማለት እዩ። ቀጺለ ድማ ንኩሎም ተኸታተልቲ እንቋዕ ደሓን ኣምሰኹም፣ እንቋዕ ከዓ ደሓን መጻእኩም ክብል እደሊ። ድምፂ ይስማዕ እንተድልዩ ኣረጋግፁለይ። ምናልባት በይነይ ከይዛረብ። ሕራይ፣ ነብሰይ ንምልላይ፣ ብቐዳምነት ኣነ ደስበለ መሓሪ እበሃል። ኣብ ኢጣልያ እነብር፣ ሚላኖ፣ ከተማ ሚላኖ ማለት እዩ። እቲ ፖለቲካዊ ድሕረ ባይታይ ምናልባት ዋላ ካብ ገለ ግዜ እኳ ዝጅምሮ እንተኾንኩ ኣርእስቲ ዝተሓዝ ስለ ዝኾነ፣ ግን ኣሕፅር ኣቢለ ክገልፆ ክፍትን እየ። ፖለቲካዊ ድሕረ ባይታይ ኣብ 74 ኣብ ዩኒቨርሲቲ ናይ ኣዲስ ኣበባ ይጅምር። እዚ ማለት ከዓ ኣብ 74 ድሕሪ 69 እቲ ማሕበር ተምሃሮ ዩኒቨርሲቲ ኣዲስ ኣበባ ኣብ 69 ተዓፅዩ፣ ተኸልኪሉ ስለ ዝነበረ፣ ኣብ 72 ዘሎ ግዜ፣ 72፣ 73 ዘሎ ግዜ ዕድል ተረኺቡ ስለ ዝቖመ፣ ኣነ ሓደ ኣባል ካብቶም ኣካየድቲ ናይቲ ማሕበር ተምሃሮ ዩኒቨርሲቲ፣ ሓደ ካብቶም ሸውዓተ ኮይነ ኣብኡ ክቃለስ ድሕሪ ምጽናሕ፣ ድሕሪ ሓጺር እዋን ግን ስልጣን ኣብ ደርጊ ኣብ ዝደየበሉ ድሕሪ ሰሙን 10 መዓልቲ ዝኸውን፣ ስኮላርሺፕ ረኺበ ንበልጅም ከይደ ማለት እዩ። ኣብ በልጅም ንሓጺር እዋን ከም መቐጸልታ ናይቲ ኣብ ዩኒቨርሲቲ ዝነበርኩ፣ እቲ ማሕበር ተምሃሮ ኢትዮጵያውያን እኳ ኣትየ እንተነበርኩ፣ ነዊሕ ኣይተንቀሳቐስኩን። ምኽንያቱ ክሳብ ዓዲ ትለምድን ኩነታት ትፈልጥን ኣብኡ ብምጽንሐይ። ድሓር ግን ኤሪትራውያን ብምርካብና፣ ኤሪትራውያን ረኺብና፣ ምስቲ ናይ ኤውሮጳ ኣብ ናይ ኤውሮጳ ኣብቲ እዋን እቲ ምንቅስቓስ ጀሚሩ ዝነበረ ኤርትራውያን ንናጽነት ዝበሃል ናይ ሓፋሽ ውድባት፣ ምስኡ ርክብ ጌርና ኣብ ቤልጅም ኤርትራውያን ንናጽነት ጨንፈር ቤልጅም ዝብል ማሕበር ኣቑምና ምንቅስቓስ ጀሚርና ማለት እዩ። ድሕሪ 2 ዓመት 77 ማለት እዩ፣ ብNIA ቤት ትምህርቲ ካድር ክኣትዉ ዝደልዩ ሰባት ውፉያት ክድለዩ ስለ ዝነበሩ፣ ስለ ዝነበረ ኣነ ካብቶም ሓደ ውፉይ ኮይነ ንቤት ትምህርቲ ካድር ክኸይድ ትምህርቲ ኣቋሪፀ፣ ናይ ዩኒቨርሲቲ ትምህርቲ ኣቋሪፀ ናብ ቤት ትምህርቲ ካድር ከይደ ማለት እዩ። ድሕሪኡ ኣብ ኢጣልያ ተመዲበ፣ ክሳብ ሎሚ ኣብ ኢጣልያ ኣለኹ። ብፍላይ ኣብዚ ካብ ከም ካድር ምሉእ ግዜ ብምውፋይ ክሳብ 86 ኣብቲ ውድብ ምሉእ ግዜ ብምውፋይ ከም ካድር ብቐዳምነት ኣብቲ ብጨንፈር ደረጃ፣ ድሓር ግን ኣብቲ ማእከላይ ቤት ጽሕፈት ናይ ማሕበራውያን ሓይልታት ኣብ ሚላኖ ቤት ጽሕፈት ስለ ዝኸፈተ ኣብኡ ተመዲበ ድሕሪ ምጽናሕ ኣብ 86 ግን ኩነታት ናይ ስድራ ኹን ዋላ እውን እቲ ናይ ቃልሲ ኩነታት ነብሰይ ክውንን፣ መንነተይ ክውንን ስለ ዝደለኹ፣ እቲ እንታይነተይ ታእሽሙ ክውንና ስለ ዝደለኹ፣ ነፃነተይ ሓሳበይ ክውንን ስለ ዝደለኹ፣ ካብ ነፃ ድሌተይ ካብቲ ናይ ተወፋይነት ሓላፍነት ወሪደ ኣብቲ ጨንፈርን ንኡስ ጨንፈርን ኣብቲ ማሕበረኮምን ቆይሙ ስለ ዝነበረ ሽዑ ክንቀሳቐስ ጀሚረ ማለት እዩ። እዚ ክሳብ መወዳእታ ናይ ኲናት ኢትዮ ኤሪትርያ ክሳብ 2000 ዘሎ ግዜ። ኣብ 2001 ከምቲ ኩልና ንፈልጦ ኣብ ኤሪትራ ዝተፈጥረ ፖለቲካዊ ሃዋህው፣ ምስ ቅድሚኡ እውን ቁሩብ ሓደ ሓደ ዝረአ ዝነበረ ተርእዮታት ኣሰና ክንሪኦ ዓቢ ክስታይ ስለ ዝነበረ፣ ዋላ እኳ ኣብቲ መጀመርታ ጨሪሸ ካብቲ ክስታይ ተደይወፃእኩ፣ ግን ምስቲ ተጀሚሩ ዝነበረ ብፍላይ ከዓ ምስ ናይ በዓል መስፍን ሓጎስ ምንቅስቃስ ብምትእስሳር ኣብቲ ናይ ተቃውሞ ምንቅስቃስ ኣትየ ማለት እዩ። እዚ ዝገልፆ ዘለኹ ንምንታይ እየ፣ እቲ ተመክሮይሲ ኣብቲ ናይ ደገ ምንቅስቃስ ስለ ዝነበረ ንኡ ምስኡ ንምትእስሳር ተዘይኮይኑ ካልእ ክስታይ የብሉን። ካብ 2001 2002 ዘሎ ግዜ ግን ኣብ ተቃውሞ ደለይቲ ሰላም ተወዲበ ብዝከኣለኒ ኣብ ዝተፈላለዩ ሜዳታት ይንቀሳቐስ ኣለኹ። እቲ ኣነ ዘለኽዎ ሰልፊ ኣባል ናይቲ ሃገራዊ ባይቶ ስለ ዝኾነ፣ ኣብዚ ቀረባ እዋን ከዓ እቲ ሃገራዊ ባይቶ ክካየድ፣ ካልኣይ ጉባኤ ክካየድ መደብ ስለ ዘሎ፣ ብኤውሮጳ ደረጃ ካብቲ ነዚ ጉባኤ ዘዳሉ ኣካል ኮይኑ ይሰርሕ ኣለኹ ማለት እዩ። ስለዚ እቲ ድሕረ ባይታ እዚ ይመስል። ይኣክል ይመስለኒ ነዊዑ ከማን። ከምቲ ተገልጸ ሒዘዮ መጽአ ማለት ዝዛረበሉ ኣርእስቲ ተራ ዲያስፖራ ኤሪትራውያን ኣብ ግዜ ብረታዊ ቃልስን ሎምን ዝብል ኮይኑ፣ ኣብ ክልተ ዓበይቲ ክፋላት ዝተኸፍለ እዩ። ክኸፍሎ ብኡ መቒለ ክሪኦ እደሊ። ብፍሉጥ እቲ ቀዳማይ ቅድሚ ናጽነት ዝነበረ ክኸውን ከሎ፣ እቲ ካልኣይ ድሕሪ ናጽነት ዘሎ ስደት፣ ዝተፈጥረ ስደት ማለት እዩ። ዋላ እኳ ብዙሕ ዝመሳሰል ነጥብታት እንተሃለዎ፣ ዘተኣሳስሮ ነጥብታት እንተሃለዎ፣ ግን ዝተፈላለዩ ነጥብታት ከዓ ንክልቲኡ ፈሊኻ ክትሪኦ ዘገድዱ ኩነታት ኣለዉ ማለት እዩ። ስለዚ እቲ ኣብዚ ክምልሶ ዝፍትን እንታይ እዩ? ስደት ኤርትራውያን መኣስ እዩ ዝጅምር? ምኽንያቱ ከ እንታይ ነበረ? መን እዩ ከ እቲ ዝስደድ ዝነበረ ኤርትራዊ? ብዝተፈላለየ መዐቀኒታት ርኢኻ መን እዩ ክትብሎ ክትምልሶ ትኽእል ኢኻ ማለት እዩ። እቲ ናይ ስዳት ምኽንያት ከ እንታይ እዩ ነይሩ ዝብል ፍሉጥ እዩ። ብዝኾነ ንሱ እውን እንተኾነ ኣብቲ ዝተፈላለየ ገጻት ናይ ስደት ዝረአ ዝነበረ ተርእዮታት ዝተፈላለየ ትሕዝቶታት ኣለዎ፣ ዝተፈላለየ ምኽንያት ኣለዎ እዩ። ስለዚ ንኡ ኣሕፅር ኣቢለ ክገልፅ ክፍትን እየ። ቀፂሉ ግን ኣብቲ ተራ እንታይ ነይሩ እቲ ሕሉፍ፣ ኣብዚ ሕጂ ዘሎ እንታይ ተራ ኣሎ ኣብኡ እኳ ብዙሕ ዝዛረቦ ኣይክሉን። ምኽንያቱ ብዝተፈላለየ ኣጋጣሚታት እንዛረበሉ፣ ብዙሕ ግዜ እንዛረበሉ ኩነታት ስለ ዝኾነ፣ ኣብ ኩሉ ናይ ሓባር ክስታይ ክህሉ፣ ናይ ሓባር ዘተ ክህልወና እንተዘይኮይኑ ኣነ ፍሉይ ብዙሕ ዝብሎ ነገራት የብለይ። ስለዚ እዚ ብቐዳምነት ከም መእተዊ ክጥቀመሉ ደሊ። ሓደ ነጥቢ ክግለጽ ዘለዎ፣ ካብ መጀመርታ ኣትሒዙ ስደት ኤርትራውያን ኣብ ሙሉእ ዓለም ዝርግሐ ከም ዝነበሮ ክሕበር እድለ። እዚ ክበሃል ከሎ እንታይ፣ ኣፍሪቃ ብፍላይ ኤውሮጳ፣ ኣብ ሱዳን፣ ኣብ ኢትዮጵያን፣ እቲ ናይ ቀደም ናይ ኢትዮጵያ ስደት እኳ ምስቲ ኤርትራን ኢትዮጵያን ሓደ ሃገር ከም ምዃነን መጠን ከም ስደት ተቖጺሩ ክውሰድ፣ ግን ብስራሕ ምኽንያት ድዩ ትምህርቲ ምኽንያት ናይ ምንቅስቃስ ካብ ኤርትራ ናብ ኣስመራ ናብ ኢትዮጵያ ምንቅስቃስ ስለ ዝነበረ፣ ምናልባት ንሱ ካብቲ ካልእ ስደታት ፍልይ ዝገብሮ ዘብሎ ክኸውን፣ ኣብ ውሽጢ ሓደ ሃገር ተባሂሉ ዝጽዋዕ ስለ ዝነበረ ማለት እዩ። ኣብ ማእከላይ ምብራቕ ዝስደድ ሓያለ ክስታይ ከም ዝነበረ፣ ብፍላይ ብትምህርቲ ድዩ ብኻልእ ኣጋጣሚታት ከም ዝነበረ እዚታት ክበርህ ግብኦ ማለት እዩ። ሕጂ ኣነ ክሪኦ ዝፈተንኩ እቲ ዓመታት መኣስ እዩ ነይሩ? እቲ ቀዳማይ ብብዝሒ ህዝቢ ኤርትራ ዝተሰደሉ እቲ ኣብ መወዳእታ ስሳታት፣ ካብ 67 ንደሓር ዘሎ ዓመታት፣ ብፍላይ ከኣ ህዝቢ መታሕት መብዛሕትኡ ከኣ ናብ ሱዳን፣ ምናልባት ገለ ከኣ በቲ ኣጋጣሚታት እዚ ናብ ማእከላይ ምብራቕ ሰጊሩ ክኸውን ይኽእል እምበር፣ መብዛሕትኡ ግን ኣብ ሱዳን ዝተሰደ። እዚ ከኣ ምኽንያቱ እንታይ እዩ ነይሩ? መንግስቲ ሃይለ ስላሴ ኣብ መታሕት ዝተፈላለየ ዓድታት ምቅጻልን ጃምላዊ ናይ ሰባት ምቕታልን፣ ነቲ ኣብቲ እዋን እቲ ዝካየድ ዝነበረ ቃልሲ ንምዕጻፍን ንምድምሳስን ብርቱዕ ዘመተታት፣ ወተሃደራዊ ዘመተታት ኣካይዱ ስለ ዝነበረ፣ እግረይ ኣውፅእኒ ኢሉ ዓድታቱ ገዲፉ ብብዝሒ ዝተሰደሉ፣ ንሱዳን ዝተሰደሉ ግዜታት ከም ዝነበረ ክዝከር ግብኦ ማለት እዩ። እዚ ሕጂ ከም ምኽንያት መጠን ፖለቲካዊ ምኽንያት ከም ዝኾነ ዝከሓድ ኣይኮነን ማለት እዩ። ስለዚ እዚ ኣብ መወዳእታ ስሳታት ማለት እዩ። ድሕሪኡ ቀፂሉ ወይ ኣብቲ እዋን እቲ እውን፣ ኣብቲ ዓመታት እቲ እውን ብትምህርቲ ምኽንያት ናብ በዓል ሶቪየት ሕብረት፣ ናብ በዓል ኣሜሪካ፣ ናብ ማእከላይ ምብራቕ እውን፣ ገለ ንጣራት እውን ናብ ኤውሮጳ ዝኣተዉ ኤርትራውያን ነይሮም እዮም። እዚ ብዝያዳ ድሓር ክንሪኦ እንኽእል ናቱ ውፅኢት፣ ከም ውፅኢት መጠን እንታይ ኣብቲ ቃልሲ እንታይ ተራ ነይርዎ፣ ድሓር ብዝያዳ ዝበርህ እኳ እንተኾነ፣ እዚ ከምዚ ዝኣመሰለ ብትምህርቲ ደረጃ ብክመሃሩ ዝኸዱ ብዙሓት ማእከላይ ናብዚ ናይ ኮሚኒስት ሃገራት ዝኸዱ፣ ብፍላይ ከኣ ኣብ በዓል ሶቪየት ሕብረት፣ ኣብ በዓል ኣሜሪካ እውን ናይ ትምህርቲ ዕድል ኣመኽንዮም ዝኸዱ፣ ዋላ እኳ ኩሎም ብትምህርቲ ክስታይ ተዘይተሳተፉ፣ ናብ ኤውሮጳ እውን ከምኡ ናብ በዓል ስዌደን፣ ናብ በዓል ዓዲ እንግሊዝ እውን፣ ናብ ጀርመን እውን ብመጠኑ ዝኸዱ ተምሃሮ፣ ብትምህርቲ ደረጃ ዝኸዱ ሰባት ነይሮም ማለት እዩ። ኤርትራውያን ዜጋታት ዝተሰዱ ነይሮም። እዚ ብፍላይ ግን እቲ ብጀካ እዚ ናይ መታሕት ስደት ኣቢልካ እቲ ናይ ኤውሮጳ ስደት ዝበሃል፣ ናብ ኤውሮጳ ገጹ ዘተኮረ ስደት ዝበሃል ግን ካብ መወዳእታ 60ታት ጀሚሩ ኣብ ኢጣልያ እዩ ኣነ ከም ዝጀመረ። ምናልባት ኣብ ካልእ እውን ነይሩ ክኸውን ይኽእል እዩ ብውሕዱ። ግን እቲ መጀመርታ ናይቲ ብሓቂ ኣብ ኤሪትራ ብዝነበሩ ጠላይን እንዳተጠልባ ክመጻ ዝጀመራ፣ ብፍላይ ከዓ ደቂ ኣንስትዮ ስደት ዝጅምር ኣብ መወዳእታ 69፣ ኣብ መወዳእታ ናይ 60ታትን ኣብ መጀመርታ ናይ 70ታትን እዩ ማለት እዩ። ድሕሪኡ እዚ ስደት እዚ ንኻልእ ስድራ ድዩ ዋላ ንኻልእ ኣዝማድ ድዩ ወይ ኣዕሩኽ ድዩ እንዳሰሓበ እንዳሰፍሐ ክኸይድ ክሳብ መወዳእታ 70 ዘሎ ግዜታት ቀጻሊ ዝኾነ ስደት ነይሩ። እዚ ስደት እዚ ዳርጋ ኣብቲ ቁጠባዊ ስደት ተባሂሉ ክኣቱ ዝኽእል ናይ ስደት ምኽንያት እዩ ነይሩ ክብል ይደፍር ኣነ። ስለዚ እዚ ብፍላይ ከዓ እቲ ግዜ እንዳነውሐ ምስ ከደ፣ ካብ 80ታት ጀሚርና፣ ድሕሪ በቲ ሓደ ወገን ናይ ህዝባዊ ግንባር ካብቲ ሓራ ኣውፂኣቶ ዝነበረት ቦታታት ምንስሓብ፣ በቲ ካልእ ወገን ከማን እዚ ኣብ 81፣ 82 ገፁ ዝተራእየ ናይ ተጋድሎ ሓርነት ኤሪትራ ካብ ሜዳ ኤሪትራ ምውፃእ በቲ ዝነበረ ግርጭት ማለት እዩ። እዚ ንገዛእ ርእሱ እቲ ክሳብ መወዳእታ ናይ 80ታት ዝነበረ ዓመት ዳርጋ ኩሉ ፖለቲካዊ ስደተኛታት ካብቲ ሓራ መሬት ሃዲሞም ኣብ ኢድ ጸላኢ ስለ ዝተቆሮ ኣብ ዝተፈላለየ ምስ ናይ ህግዳፍ፣ ናይ ህዝባዊ ግንባር ስራሓት ዝሳተፉ ዝነበሩ ዋላ ቀያሕቲ ዕምባባ ከይተረፉ ካልእ ህዝቢ እውን ኣብቲ ካልእ ኣብ ገጠራት እውን እንተኾነ ኣብቲ ናይ ህዝቢ ባይቶታት ዝሳተፉ ዝነበሩ እቲ ገጠራት ኩን ከተማታት ብመንግስቲ ኢትዮጵያ ምሳሓብ ንድሕንነቶም ኣስጋኢ ስለ ዝነበረ፣ ገሊኦም ተሰዲዶም ኣብቲ ሓራ መሬት ኤርትራ ክዕቀቡ ከለዉ፣ ገለ ድማ ዶባት ሰጊሮም ኤውሮጳ ክመፁ ናይ ግድን ነይሩ። እዚ ብኡ ምኽንያት ከዓ እቲ ክልቲኡ፣ እቶም ካብ ሓራ መሬት ወፂኡ ዝነበረ ዝተሰዱን፣ እቶም ናይ ተጋድሎ ሓርነት ኤርትራ ተጋደልቲ ዝነበሩ እውን ናብ ብዙሓት ሃገራት ኤውሮጳ፣ ካናዳ ብከምኡ ስለ ዝተሰዱን፣ እዚ ሕጂ ንጹር ዝኾነ ፖለቲካዊ ምኽንያት ዝነበሮ ስደት ተባሂሉ ክጽዋዕ ክእል ማለት እዩ። ስለዚ እዚ ስደታት እዚ ቁጠባዊ፣ ብሓፈሽኡ ከነጠቓልል ከለና ቁጠባዊ፣ ብትምህርቲ ከምኡ እውን ፖለቲካዊ ስደታት ዝሓዘለ ከም ዝነበረ ምግንዛብ የድሊ ማለት እዩ። ስለዚ እቲ ሓፈሻዊ ምኽንያታትን ከመይ ከም ዝነበረን ዝሕብር እዚ ኮይኑ፣ ብፍላይ ግን ኣብ መወዳእታ ምስቲ ናይ ሎሚ ዘሎ ስደት ከነነጻጽሮ ከለና፣ ብዕድመ ዓይኒ ክረአ፣ ብጾታ እውን ዓይኒ ክረአ ከሎ፣ ምናልባት እቲ ዕድመ ሕቶ ኣብቲ ግዜ፣ እቲ ቀዳማይ ዓመታት ዝነበረ ስደት፣ መብዛሕትአን ዕብይ ዕብይ ዝበላ ካብ ማእከላይ ዕድመ ንላዕሊ ዝኾና ደቂ ኣንስትዮን፣ እቶም ደቂ ተባዕትዮ እውን እንተኾኑ፣ ከምኡ ክሳይ ዘለዎም፣ ዕድመ ዘለዎም ኮይኖም ይረኣዩ ማለት እዩ። ስለዚ እዚ እቲ ሓደ ብጀካ እቶም ብትምህርቲ ምኽንያት ስኮላርሽፕ ተረኺቡ ናብ ማእከላይ ምብራቕ ድዩ ናይ ትምህርቲ ዕድል ክረኽቡ ኢሎም ንሰሜን ኣሜሪካ ይኹን ናብ ኤውሮጳ ዝኸዱ ብትምህርቲ ምኽንያት ዝኸዱ መንእሰይ ከም ዝነበሩ፣ ናይ መንእሰይ ዕድመ ዝነበሮም ሰባት ከም ዝነበሩ፣ ኤርትራውያን ከም ዝነበሩ እዚ ክግለጽ ግብኦ ማለት እዩ። ምናልባት ኣብዚ ቁሩብ እውን ኣቐድም ኣቢላ ክትግለጽ ዝነበረ ሓንቲ ዝኾነ ክስታት ዝበልኳ ተምሃሮ፣ ኣብቲ መወዳእታ 60ታት እውን ከይተረፈ ምንቅስቃስ ዝጀመሩ ተምሃሮ እውን ነይሩ እዩ። እዚ ኣብ ማእከላይ ምብራቕ ብፍላይ ጌስ ካይሮ ወይ ጀነራል ዩኒየን ኦፍ ኤሪትሪያን ስቱደንትስ ካይሮ ዝብል ነይሩ። ጀነራል ዩኒየን ኦፍ ኤሪትሪያን ስቱደንትስ ኣብ ባቕዳድ ዝብል ነይሩ። ንጣር ንጣር ኣብ ዝተፈላለያ ሃገራት ኤውሮጳ ዝነበሩ ተምሃሮ እውን ምስቲ ናይ ካይሮ ተኣሳሲሮም ወይ ምስ ናይ ባቕዳድ ተኣሳሲሮም ዝንቀሳቐስ ማሕበር ተምሃሮ ከም ዝነበረ ምሕባር ኣገዳሲ እዩ። ካብኡ ሰጊሩ ግን እንርእዮ ሕጂ ኣብቲ ፖለቲካዊ ተራ ናይ ዲያስፖራ ኣብዚ ግዜ ብረታዊ ቃልሲ ከመይ ነይሩ ንዝብል ሕቶ ከብርህ ክፍትን እየ ማለት እዩ። ከምቲ ዓንተወይ ዝበልክዎ፣ ኣመጻጽኣ ናይ ኤሪትራውያን ብዝተፈላለዩ ገዲ ኣብ 70ታት ዘሎ ግዜ ዝጀመረ ክነሱ፣ እቲ ምንቅስቃስ ብፍላይ ብጀካ እቲ ዓንተወይ ክገልጾ ዝጸናሕኩ ናይ እቶም ማሕበር ተምሃሮ ናይ ባቕዳድን ናይ ብርቱዕ ዝኾነ ኣድማዒ ዝኾነ ምንቅስቃስ ነይሩ ክበሃል ኣይከኣልን። ኣብቲ ግዜ እቲ ዝያዳ ጎሊሑ ዝረአ ምንቅስቃሳት ግን ምስቲ ውድብ ህዝባዊ ግንባር ሓርነት ኤርትራ ምፍጣር ኣብ 70ታት ምፍጣር ድሕሪኡ ዝሰዓበ ኣብ 73 ንኣብነት ኣብ ኤውሮጳ ዝጀመረ፣ ኣብ ኣሜሪካ እውን ዝጀመረ ማሕበራት እዩ ዝያዳ ጎሊሑ ዝረአ። ኣብ ኤውሮጳ ኣብ 73 ኣብ ፓቪያ ዝበሃል ከተማ ጥልያን ዝተገብረ ምንቅስቃስ፣ ኣብ 74 ከኣ ኤንኣኤ፣ ኤሪትራውያን ንናጽነት ብዝብል ስም ተመሪሑ ተሰይሙ፣ ነቲ ህዝባዊ ግንባር፣ ነቲ ናይ ህዝባዊ ሓይልታት ኣብቲ እዋን እቲ ዝድግፍ ምውድዳባት ሽዑ ይጅምር ማለት እዩ። እዚ ኣብ ሰሜን ኣሜሪካ ድማ ኤሪትራውያን ንናጽነት ኣብ ሰሜን ኣሜሪካ፣ ኤንኣስኣ ዝብል ማሕበር ቆይሙ። እዚ ክልተ ማሕበራት እዚ ነቲ ናይ ህዝባዊ ግንባር መስመር ደጊፉ ክንቀሳቐስ ዝጀመረ እዩ ማለት እዩ። እዚ ማሕበር እዚ ክሳብ 1979 ከም ኤንኣኤ ኮይኑ፣ ኤሪትራውያን ንናጽነት ኮይኑ ኣብ ሙሉእ ኤውሮጳ፣ ከምኡ እውን ኣብ ሰሜን ኣሜሪካ ከዓ ኤንስኣ ተባሂሉ ዝካየድ ዝነበረ ምንቅስቃስ ኮይኑ፣ ከም ናይ ሓፋሽ ምንቅስቃስ ኮይኑ፣ ዋላ እኳ ንስሙ ሓደ ሓደ ክስታያት ምባል ነፃ ማሕበር እዩ ዝበሃል እንተነበረ፣ ሙሉእ ደገፉ ግን፣ ኣረኣእይኡን ኣረዳድኡን ኣካይድኡን ግን ናብቲ ህዝባዊ ሓይልታት ዝድግፍ ከም ዝነበረ ክበርህ ይከኣል። ምስኡ ተኣሳሲርካ ግን ኣብ ገለ ገለ ቦታታት፣ ንኣብነት ኣብ ኢጣልያ ከም ዝነበረ ዝክር፣ ኣብ ካልእ ሃገራት ክሳብ ክንደይ ነይሩ ይነበረን ኣይዝክርን እምበር፣ ናይ ተጋድሎ ሓርነት ምንቅስቃስን ውድባት እውን ከም ዝነበሩ ከብርህ ደሊ። እዚ እቲ ሓፈሻዊ ምንቅስቃስ እዩ ማለት እዩ። ብሓፈሽኡ ክሳብ 79 ከም ኩሉ ብሓንሳብ ኮይኑ ዝንቀሳቐሰሉ ዝነበረ መድረኽ ኮይኑ፣ ማለት ምፍልላያት ዘይነበሮ፣ ኤርትራውያን ናጽነት ጥራይ ዝብል ኩሉ ተኣኪቡ ብሓንሳብ ዝንቀሳቐሰሉ ማሕበር እዩ ነይሩ። ካብ 78 79 ጀሚሩ ግን እቲ እኩብ ኮይኑ ዝንቀሳቐስ ዝነበረ ሓይሊ ብማሕበራዊ ሓይልታት ክመቓቐል፣ ብኻልእ ኣዘራርባ ከዓ ማሕበር ሰራሕተኛታት፣ ማሕበር ደቂ ኣንስትዮ፣ ማሕበር ተምሃሮን መንእሰያትን ተባሂሉ ድሓር እውን ተወሲኹ። እዚ ማሕበራት እዚ ብማሕበራዊ ሓይሊ መጠን ክውደብ ከም ዘለዎ ተወሲኑ ብማሕበራዊ ሓይሊ ክውደብ ተኻኢሉ ማለት እዩ። ስለዚ ተባዚሑ ነናቱ ጉባኤታት እንዳካየደ ዝሰርሕ ማሕበር ደቂ ኣንስትዮ፣ ማሕበር ሰራሕተኛታት፣ ማሕበር መንእሰያትን ተምሃሮን ብዝብል መልክዕ ተፈላለዩ ክንቀሳቐስ ተጀሚሩ ማለት እዩ። ኣራይ፣ እዚ እቲ ሓፈሻዊ ኣመዓባብልኡ ክኸውን ከሎ፣ ኣብ ውሽጡ እትው ኢልና ከመይ እዩ ተወዲቡ ነይሩ? እንታይ እንታይ ከ ንጥፈታት ይካየድ ነይሩ? ዝብል ኣገዳሲ ሕቶታት ምርኣይ ፅቡቕ ይመስለኒ። እቲ ኣወዳድባ ዋላ ኣብ ደረጃ ከለኹ ይኹን ዋላ ኣብቲ ብማሕበራዊ ሓይልታት ምስ ተመቓቐለ ዝነበረ ቅርፂ ናይቲ ውድብ እንታይ እዩ ነይሩ? ነፍሲ ወከፍ ከተማ ንኡስ ጨንፈር ተባሂላ ትፅዋዕ። እተን ኣብ ዝተፈላለየ ከተማታት ዘለዋ ንኡሳት ጨናፍር ብሃገር ደረጃ ተወዲበን በቲ ሃገር፣ ብሓደ ሃገር፣ በቲ ዘለዎ ሃገር ማለት እየ፣ ተወዲበን፣ ተጠርኒፈን ጨንፈር የቑማ። እቲ ኣብ ዝተፈላለየ ሃገራት ኤውሮጳ ዘለዋ ጨናፍር ከዓ ተወዲበን፣ ተጠርኒፈን ኣብ ዞባ የቑማ ማለት እዩ። ኤውሮጳ፣ ዞባ ኤውሮጳ፣ ዞባ ሰሜን ኣሜሪካ፣ ምናልባት ሰሜን ኣሜሪካ እኳ ፍልይ ዝበለ ምስቲ ዕቤት ናይቲ ሃገር ፍልይ ዝበለ ወዳድባ እውን ይጥቀሙ ነይሮም ይመስለኒ። ካልእ ማእከላይ ምብራቕ፣ ሱዳን እንዳተባህለ ብኸምኡ መልክዕ እቲ ወዳድባ እዚ መልክዕ እዚ ዝሓዘ እዩ ነይሩ። ስለዚ ሓደ ዓይነት ኣብ ኩሉ ቦታታት ብሓደ ዓይነት ኣወዳድባ ብሓደ ዓይነት ቅርፂ ዝተሰርዐ ምንባሩ እዚ ኣገዳስነት ዘለዎ ነጥቢ ኮይኑ ይረአ ማለት እዩ። እቲ ታሕተዋይ ኣካል ምናልባት ኣብ ገለ ከተማታት እንድሕር ንእስ ዝበለ ጨንፈር፣ ንእስ ዝበለ ከተማ እንድሕር ኮይኑ እውን ብጉጅለ ደረጃ ይፍለጥ። ምስቲ ኣብ ጥቕኡ ዘሎ ንኡስ ጨንፈር ወይ ኣብ ዕብይ ዝበለ ከተማ ምስኡ ተዛሚዱ ንክሰርሕን ክተሓባበርን ድማ ይግበር ማለት እዩ። ስለዚ እዚ እቲ ቅርፂ ዝነበረ ማለት እዩ፣ ቅርፂ ናይቲ ውድብ። ሕጂ ኣብዚ ኣፀቢቕና ክንግንዘበሉ ዘለና እቲ ዝተሓተ ኣካልን ክሳብ ዝለዓለ ኣካል ሓር እውን ክፍሊ ህዝቢ ኣብ ሜዳ ምስ ቆመ፣ ክፍሊ ህዝቢ ብፍላይ እቲ ኣካላት በዚ ሸነኽ እዚ፣ በዚ ገባብ እዚ ክመቓቐል ምስ ጀመረ፣ እቲ ቀጥታዊ ዝምድንኡ ምስቲ ክፍሊ ህዝቢ ዝበሃል ዝነበረ ናይ ሜዳ ምትእስሳር ይገብር ማለት እዩ። ስለዚ ካብኡ መስርዕ መምርሕታት ይቕበል፣ ካብኡ እቲ ዘድልዮ ሓገዛት እንዳተቐበለ ይሰርሕን ይንቀሳቐስን ነይሩ ማለት እዩ። ስለዚ ካብቲ ዝተሓተ ክሳብቲ ዝለዓለ ኣካል ናይ ሜድያ ምትእስሳር ከም ዝነበረ ብኣካላት ነፍሲ ወከፍ ጨንፈር ኣብ ዓመት ተኣኪበ ኣካላታ ትመርፅ፣ ነፍሲ ወከፍ ንኡስ ጨንፈር ማለት እዩ፣ ነፍሲ ወከፍ ኣካል ከዓ ጨንፈር ከዓ ተኣኪባ ኣካላታ መሪፃ፣ ስለዚ ኣካይድቲ ኣካል ማለት እዩ መሪፃ። ኣብቲ ዝስዕብ ከዓ ኣብ ኩለን ጨናፍር ድማ ተኣኪበን ኣብ ቦሎኛ እቲ ናይ ዞባ ሓለፍትን ኣካየድትን ይመርፃ፣ ውክልና መፅአን ማለት ብውክልና ተማሪፀን። ስለዚ ቅርፂ ዝሓዘ ስሩዕ ኣገባብ ኣሰራርሓ ዝነበሮ ትካላት ከም ዝነበረ እዚ ክንግንዘቦ ግባእ ማለት እዩ። ከምዚ ኢሉ ተወዲቡ እንታይ ይሰርሕ ነይሩ፣ እንታይ ንጥፈታት የካይድ ነይሩ ዝብል ሕቶ ዓብዪ ኣገዳስነት ኣለዎ መስለኒ። ምክንያቱ እቲ ህዝባዊ ግንባር ሓደ ካብቲ ብርቱዕ ደገፍ ክረኽበሉን ክዕወተሉን ዝኸኣለ፣ ህዝባዊ ግንባር እውን ኣብ ኣሰራርሕኡ ዝነበረ ናይ ስርሓት ፅፈትን ናይ ኣወዳድባን ናይ መስመርን ሕቶ እዩ። እዚኣ ዝፀቕጠሉ ነይሩ። ባይ ዘ ወይ ኣነ ኣብቲ ዝሓለፈ እቲ መእተዊ ክህብ ከሎ ብዛዕባ ናተይ ኣብ ኢጣልያ ከም ተመደብኩ ገሊፀ ነይረ። ስለዚ እንታይ እዩ እቲ ሓደ ካብቲ ነቲ ስርሓት ንኽጥርንፉን ንኽኣልዩን ህዝቢ ከነቓቕሑን ካድራት መመልሚሉ ምሂሩ ናብዚ ዲስትሪቢዩት ይገብር ነይሩ ማለት እዩ። እዞም ካድራት እዚኦም ከዓ ምሉእ ግዜኦም ወፍዮም ዝሰርሑ፣ ብፍላይ ከዓ ኣብቲ ዝያዳ ሓፋሽ ህዝቢ ዝበዝሓሉ ከም በዓል ኢጣልያ ዝኣመሰለ ኣዴታት፣ ብዙሓት ደቂ ኣንስትዮ፣ ዓበይቲ ሰባት ዘለውዎ ቦታ ናይ ግድን እቲ ደገፍ ንክርከብ ካድራት መመልሚልካ ናብዚ ምምዳብ ከም ዝነበረን፣ ብኡ ምክንያት ሓደ ካብቲ ምክንያት ኣነ ንገዛእ ርእሰይ ናብዚ ዝመፃእኩሉ ምክንያት እውን ንሱ ከም ዝነበረን፣ ስለዚ እቲ ኣገባብ ኣሰራርሓ ኣብ ምንታይ ዘተኮረ ከም ዝነበረ ንምሕባር፣ እቲ ተራ ናይ ካድራት እውን ምውፋር ንገዛእ ርእሱ ቀሊል ስራሕ ከም ዘይነበረ ንምሕባር ዝኣክል እዩ። እቲ ኣብቲ ንጥፈታት እንታይ ዓይነት ንጥፈታት እዩ ዝካየድ ነይሩ? ካብ ቦታ ናብ ቦታ ክፈላለ ይኽእል ይኸውን፣ ግን እቲ ኣነ ብቐጥታ ተመሳሳሊ፣ ኣብ ገለ ቦታታት ተመሳሳሊ እዩ ነይሩ፣ ኣብ ገለ ቦታታት ከዓ ዝተፈለየ እዩ ነይሩ። እዚ ከዓ በቲ ትሕዝቶ ወይ ከዓ በቲ ኣተዋ ናይቲ ኣብ ሓደ ከተማ ወይ ኣብቲ ሃገር እቲ ዘሎ ሰብ ትሕዝቶ እዩ ዝኸይድ ነይሩ ክብል ይኽእል። እንታይ ማለት እየ? ኣብ ኢጣልያ ንኣብነት፣ ኣብ ውሽጢ እታ ንእስ ጨንፈር ሽዱሽተ ሸውዓተ ንኡሳት ኮሚቴታት ይቆማ፣ ንኡስ ኮሚቴ ተባሂለን ይቆማ ማለት እዩ። ኣብታ ንኡስ ጨንፈር፣ ኣብታ ከተማ ከምኡ ዝኣመሰላ ንኡስ ኮሚቴታት ይቆማ። ስለምንታይ እየን ዝቆማ? እዘን ንኡስ ኮሚቴታት እዚአን ነቲ ዝተፈላለየ ሽግራት ንኽፈትሓ፣ ናይቲ ህዝቢ ንኽፈትሓ ዝቃለሳ ዝነበራ ነይረን። ንኣብነት፣ እዚ ናይ ወረቓቕቲ ሕቶታት ኣጸጋሚ ኣብ ዝነበረሉ እዋን፣ በቲ ሓደ ወገን እተን ኣዴታት ናይ ቋንቋ ዓቕመን፣ ናይ ኣፍልጦአን ዓቕሚ ትሑት ስለ ዝኾነ፣ ከይደን ምስቲ ዝተፈላለየ ቤት ጽሕፈታት ከይደን እቲ ዘድልየን ነገር ኣረዲኤን ክቕበላ ዘሎ ተኻእሎ ትሑት ስለ ዝነበረ፣ ናይ ግድን ነዚ ሽግር እዚ እትፈትሕ ምስቲ ትካላት መንግስቲ እትዋሳእ ንኡስ ኮሚቴ ቆይማ ትተሓጋገዝ ነይራ ማለት እዩ። ካብኡ ሰጊሩ ናይ ምውዳብ፣ ዳርጋ ኣብቲ እዋን እቲ ገዛ ገዛ ወይ ኣብ ፈቐዶ ባራት እንዳኸደት ንህዝቢ ኤሪትራ፣ ነቲ ኤሪትራዊ ዜጋ እትውድብ፣ ኣረዲኣ ተወደብ ምሳና ናይ ሃገር ጉዳይ ኢላ ኣረዲኣ ንኽውደብ ትደፍእ ዝነበረት ውዳቤት እያ ማለት እዩ። ካልእ ሰጊሩ፣ ካብኡ ናይ ስነ ስርዓት እውን እትበሃል ኮሚቴ ነይራ። ሕጂ እዚ ስነ ስርዓት እዚ ሓደ ሓደ ግዜ ብሓቂ ክትሪኦ ከለኻ፣ እቲ ስነ ስርዓት ከምቲ ግቡእ ኣብ ውሽጢ እቲ ዝካየድ ኣኼባታት ዲሲፕሊን ከይጠሓስ፣ ሰብ ከይህውኽ ክትቆጻጸር ዝግባኣ ሽማግለ እኳ እንተኾነ፣ ካብኡ ሰጊራ ግን ሓደ ሓደ ግዜ ብሓቂ ዝገርም ነገራት እዩ። ዋላ ኣብቲ ቤት ሳዕስዒት ናይ ጠላይን ዲስኮቴክ እንዳኸደት እውን ነቶም ኤሪትራውያን ክሳብ ምልላይን ስለምንታይ ከምዚ ኢላ ክሳብ ናይ ምግሳጽን ደረጃ ትበጽሕ ከም ዝነበረት። እዚ ሓደ ሓደ ግዜ ኣክት ኦፍ ተረሪዝም ዓይነት፣ ተሮራይዝ ንክትገብሮ ንሰብ ክኸውን ይኽእል እዩ። እቲ ዝገርም ግን እቲ ኤርትራዊ ዜጋ ነዛ ሽማግለ እዚኣ ወይ ነዛ ንኡስ ኮሚቴ እዚኣ ኣባላታ ክርኢ ከሎ ኣብ ትሕቲ ጣውላ ዝሕብኣሉን ዝሃድመሉን ግዜታት ነይሩ። እንታይ ንማለት እየ ዝገልጾ ዘለኹ? ክሳብ ክንደይ ኣብቲ ፍርሒ እዩ፣ ኦፍ ኮርስ፣ ግን ክሳብ ክንደይ ነቲ ትካል እቲ ሪኮግናይዝ ጌርካ ሓደ ኦቶሪቲ ወሲድካ ክትጭነቕን ከምዚ እቲ ካልእ ሕጋዊ ስልጣን ኣይነበራን። እንታይ እቲ ኤቲካዊ ሃገር እንዳተወረት ከላ፣ ሃገር ህዝቢ እንዳተጨፍጨፈ ከላ፣ እስኻሲ ሳዕስዒት ተራእዩካ ድዩ? ሕጂ እቲ ኤቲካል ሶሻል ፕሬሸር፣ ነቲ ህዝቢ ማሕበራዊ ጸቕጢ ኣብቲ ህዝቢ ክሳብ ክንደይ ተሕድር ከም ዝነበረት ዘርኢ ማለት እዩ። እዚ ሕጂ ጽቡቕ እዩ ወይ ከዓ ከም ሓደ ንኡድ ንጥፈት ገይረ ኣይኮንኩን ዝገልጾ ዘለኹ፣ ግን እቲ ክሳብ ክንደይ ከም ዝነበረት ናይቲ ሓደ ሓደ ኮሚቴታት ስራሕ ንማለት ንምግላጽ የብሎ ዘለኹ። ካብኡ ሓሊፉ እቲ ናይ ባህልን ትምህርትን ተባሂላ በቲ ሓደ ወገን ባህላዊ ሳዕስዒትን ጎይላን ምድርፍታት ናይ ሜዳ ድዩ ናይ በቲ ካልእ ሸነኽ ድማ መሃይምነት ምጥፋእ። መሃይምነት ምጥፋእ ኣብ ውሽጢ እቲ ኤሪትራዊ ሕብረተሰብ ወይ ከዓ ብፍላይ ከዓ ኣብቲ ኣባል ቀፃሊ ዝኾነ፣ ሶሪ፣ ናይ መሃይምነት ናይ ምጥፋእ ንጥፈታት ይካየድ ነይሩ። ዝከረኒ ብፍላይ ሓደ ግዜ ሲ ሓደ ዓመትን ገለን ዝኣክል ክሳብ ኣብ ምሸት ምሸት ካብ ዓርቢ፣ ካብ ቀዳማይ ወይ ከዓ ካብ ጀመርቲ ጀሚርካ ክሳብ ናይ ራብዓይ ደረጃ ትምህርቲ ብትግርኛ ዝወሃበሉ ግዜ ነይሩ። ኣብ ሓደ ውሱን እዋን ኣብቲ ኣብ ውሽጢ ኤሪትራ ዝካየድ ዝነበረ ናይ ትምህርቲ መደባት ንኡ ተባሂሉ ዝወፀ መፃሕፍቲ ጂኦግራፍ፣ ሳይንስ፣ ስነ ፍልጠት፣ ቁፅሪ ገለ ዝብል መፃሕፍቲ ፅሑፋት ነይሩ። እዚ ፅሑፋት እዚ ይስደድ ስለ ዝነበረ ብኡ መሰረት ዋላ እኳ እቲ ዓቕሚ ክፈላለ ዝኽእል እንተነበረ ብፍላይ ምስቲ ዕድመ ተተሓሒዙ እቲ ናይ ምርዳእ ክእለት ቁሩብ ኣፀጋሚ ፍልልይ እንተነበሮ ግን እንዳቃለልካ እዚ ትምህርትታት እዚ ናይ ምምሃር ኩነታት እውን ከም ዝነበረ። ሕጂ ብኻልእ ኣዘራርባ እቲ ኤርትራዊ ዜጋ እተን ደቂ ኣንስትዮ ብፍላይ ኣብዚ ናይ ስራሕ ገዛ ዝስርሓሉ ዝሰርሓ ዝነበራ ሙሉእ ሰሙን ምሸት ምሸት ኣብዚ ከም ዝኣመሰለ ፅመዳ ነይረ። ብተወሳኺ ሓሙስን ሰንበትን ከዓ ናይ ፖለቲካዊ ትምህርቲ እተን ዝወፃለን መዓልቲ ከም ናይ ስራሕ ገዛ መጠን ከም ምዱባት መዓልቲ ንሳተን ስለ ዝነበራ ፍርቂ መዓልቲ ናይ ሶኒ፣ ናይ ሓሙስ ዳርጋ ሙሉእ መዓልቲ ከዓ ናይ ሰንበት ስለ ዝነበረ ንሰን ስርሐን ገዲሰን ህይወት ከማን ኣይነበረን። ትኽ ኢለን ናብ ኣኼባ ትኽ ኢለን ዝመፅኣን ደብዳቤን ካብ ዓዲ ኣንብቡለይ ክብላ ፀሓፉለይ ክብላ ናብቲ ኣኼባ እየን። ስለዚ እቲ ውዳቤ እቲ ምውዳብ ወይ ከዓ እቲ ዝካየድ ዝነበረ ንጥፈታት ፖለቲካዊ ዕማም ጥራይ ዘይኮነሲ ማሕበራዊ ክስታይ እውን ከም ዝነበሮ ንምሕባር እዩ። ስለዚ ብኩሉ እቲ ዝካየድ ዝነበረ ንጥፈታት ነቲ ሽግራት ናይ ኤሪትራውያን ነቲ ኩነታት ናይ ኤሪትራውያን ንምዕላይ ዘተኮረን ፅኑዕ ዝኾነ ወዳድባ ዝነበሮን ማሕበር ምዃኑ፣ ኣገባብ ምዃኑ፣ ኣገባብ ቃልሲ ምንባሩ ንክገልፅ እየ እዚ ክስታይ ዘብሎ ዘሎ። ስለዚ ኣሰራርዓ ከም ዝበልኩ ኣወዳድባ ካብ ዝተሓተ ጀሚሩ ክሳብ ዝለዓለ ይኸይድ ከም ዝነበረ፣ እቲ ዓብዪ ተራ ዝፃወት ዝነበረ ከዓ ፖለቲካዊ ትምህርቲ። ፖለቲካዊ ትምህርቲ፣ ሓቂ፣ እቲ እዋን እቲ ኦፍ ኮርስ እቲ ሕጂ ክንሰማዓሉ ንኽእል ከይንሰማዓሉ ንኽእል፣ ግን ህዝባዊ ግንባር ከም ማርክሲስት ሌኒኒስት ውድብ እዩ ታይሽሙ ዝገብር ነይሩ። ስለዚ እቲ ዝነበረ ትምህርታዊ ትሕዝቶ ወይ ፖለቲካዊ ትምህርቲ ኣብ ማርክስ ሌኒንነት ዘተኮረ እዩ። እዚ ማርክስ ሌኒንነት ማሕታብ እትበሃል መፅሄት እንዳተበለ ብዘይ ሰውራዊ ክልስ ሓሳብ ሰውራዊ ምንቅስቃስ የለን ዝብል ጭርሖታት ሒዙ፣ ኣብ ርእሲኡ ሓፋሽ ወደብ ይንቃሕ ተዓጠቕ ዝብል ጭርሖታት ኣልዒሉ፣ እዚ ከዓ ኣብ ኩሉ ሜዳታት ተዘርጊሑ፣ ነፍሲ ወከፍ ሰብ ከዓ ነዚ ጭርሖታት እዚ፣ ነዚ መትከላት ንምዕዋት ዝንቀሳቐሰሉ ዝነበረ እዩ ማለት እዩ። ስለዚ እዚ ነቲ ኣብ ውሽጢ እቲ ሓፋሽ ውድባት ዝበሃል ወይ ከዓ ማሕበራውያን ሓይልታት ዝበሃል ዝካየድ ዝነበረ ምንቅስቃስን ዝረአ ዝነበረ ንጥፈታትን ዝምልከት ክኸውን ከሎ፣ ጎድኑ ንጎድኑ ግን፣ ጎድኑ ንጎድኑ እቲ ካልእ ዝካየድ ዝነበረ ስራሓት እንታይ እዩ? ናይ ምሕዝነት ኮሚቴታት ምስ ኣብቲ ዘለኻዮ ዓዲ፣ ኣብቲ ዘለኻዮ ቦታ ነቲ ናይ ኤሪትራ ኩነታት ወይ ከዓ ዝካየድ ዝነበረ ብረታዊ ቃልሲ ገሊፅካ ደገፍቲ ደቂ ሃገር ኣፍሪኻ ኮሚቴ ቁምካ፣ እቲ ኮሚቴታት ፖለቲካውን ቁጠባውን ወይ ከዓ ንብረታውን ሓገዝ ከወፊ ዝካየድ ነበረ ንጥፈታት እዩ። ኣብዚ ጉዳይ እዚ እውን እንተኾነ፣ ብርቱዕ ዝኾነ ምንቅስቃስ ከም ዝነበረን ኣብ ሃገሩ፣ ኣብ ዝተፈላለየ ሃገራትን ኣብ ዝተፈላለየ ኮሚቴታትን፣ ደሓን ናይ ምሕዝነት ኮሚቴታት ቆይሙ ብርቱዕ ሓገዛት ይወፊ ከም ዝነበረ፣ እዚ ከዓ እቲ ዝያዳ ኣብቲ እቲ ሓፋሽ ውድባት ወይ ከዓ እቲ ኣብ ከከተምኡ ዝነበረ ዝንቀሳቐስ ኣካላት ዝፈጥሮን ዝተሓጋገዞን ከም ዝነበረ ክበርህ ግብኦ ማለት እዩ። ከምኡ እውን ናይ ረድኤት ማሕበራት፣ ረድኤት ማሕበር ምናልባት ገሊኹም ትፈልጡ ኤሪትራን ሪሊፍ ኣሶሲዬሽን ወይ ከዓ ኤራ ተባሂላ ትፅዋዕ ናይ ረድኤት ማሕበር ቆይማ ነይራ። ስለዚ እዛ ረድኤት ማሕበር እዚኣ ኣብ ዝተፈላለየ ሃገራት በቶም ዘለዉ ኣለዉ ደሓን ክሰርሑ ክእሉ እዮም ዝበሃሉ ኤሪትራውያን ውድባት ወይ ዘይውድባት እውን ደሓን ከበርክቱ ይኽእሉ እዮም ዝበሃል ዓቕሚ ዝነበሮም ሰባት ምስ ገለ ወፃእተኛታት እንዳተሓጋገዙ እዚኦም እውን እንተኾነ ብርቱዕ ረድኤት ዘምፅኡ ክስታያት ከም ዝነበሩ፣ እዚ ሓደ ካልእ ተወሳኺ ክስታያት። ምናልባት እቲ ብዙሕ ግዜ ዝዝረበሉ ኣዴታት ኢጣልያ ወርቀን ከይተረፋ ሸሊመን ዘወፈዮ ክስታይ ዓብዪ ተራ ከም ዝነበሮ እዚ ዘይከሓድ ሓቂ እዩ። ግን ከዓ እቲ ሓደ ኣፀቢቕና እውን ክንርድኦ ዘለና እቲ ካብ ደገ ዝኸይድ ዝነበረ ሓገዝ በቲ ቁጠባዊ ደገፍ ናይ ኣዴታት ዝጥመት ኣይኮነን። ከምቲ ክገልፆ ዝፀናሕኩ ናይ ረድኤት ክስታያት ማሕበራት ድዩ ዋላ ናይ ምሕዝነት ማሕበራት ዘወፍዮ ዝነበራ ብዙሕ ሓገዛት ነይሩ። ካብኡ ሰጊሩ እውን ፕሮፌሽናልስ ወይ ከዓ ሞያውያን ሓካይም ድዮም ዝተፈላለዩ ጋዜጠኛታት ድዮም ሞቢላይዝ ገይርካ ብሕክምና ሸነኽ ሕጂ ኣብ ዝተፈላለየ ከተማታት ኣብቲ ሓራ መሬት ከይዶም ብርቱዕ ኦፐሬሽናት ገይሮም ምስ መሳሪኦም ከይዶም ኦፐሬሽን ዘድልዮ ኦፐሬሽን ገይሮም እቲ ሒዞሞ ዝኸዱ መሳርሒታት ኣብቲ ሜዳ ገዲፎሞ ክመፁን ኣብ ዝተፈላለየ እዋን እንዳተመላለሱ ከማን ከምኡ ዝኣመሰለ ናይ ሕክምና ገደስቲ ስራሓት ክሰርሑ ዝኽእሉ ዝነበሩ ሓካይም እውን ነይሮም ማለት እዩ። እዚ ኩሉ በቲ ኣብዚ ዘለኻዮ ከባቢ ዝስራሕ ዝነበረ ንጥፈታት ዘፍርዮ ዝነበረ ታእሽሙ እዩ ማለት እዩ። ብተወሳኺ ጋዜጠኛታት ምስ ዝተፈላለዩ ጋዜጠኛታት ረኺብካን ኣረዲእካን ኣብቲ ሓራ መሬት ከይዶም ክርእዩ ዘድሊ መሰላጠታት ሂብካ ትሰዶም፣ ብሓቂ ኣብኡ ተመሊሶም በቲ ዝርእይዎ ኩነታት ምስ ወፁ ዝሰርሕዎ ስራሓትን ዘበርክትዎ ኣበርክቶን መፅሓፍ ምፅሓፍ፣ ገሊኦም ኣርቲክልስ ምፅሓፍ፣ ገሊኦም ቀፃሊ ዝኾነ ዘመተታት ኣብ ምክያድን ኣብቲ ናይ ኮሚቴ ናይ ሶሊዳሪቲ ኮሚቴ ወይ ከዓ ናይ ምሕዝነት ኮሚቴታትን ምእታው ኣበርክቶኦም ብዙሕ ከም ዝነበረ ክሕበር ይግባእ ማለት እዩ። ካልእ ፍልይ ዝበለ ምናልባት ሓደ ሓደ ግዜ እኳ ዝለዓል ተኾነ ምስቲ ተኣሳሲሩ ዝኸይድ ብፍላይ ካብ በዓል ሰሜን ኣሜሪካን ካብ በዓል ሶቪየት ሕብረትን ካብዚ ምብራቃዊ ሃገራትን ከምቲ ዓንተወይ ዝበልክዎ ክመሃሩ ዝኣተዉ ብዙሓት ስለ ዝነበሩ ብፃዕሪ ምስቲ ማሕበር ምስቲ ሓፋሽ ውድባት ብቐፃሊ ክስታይ ይገብሩ ስለ ዝነበሩ እቲ ሓደ ዓመት ኣብ ቦሎኛ ዝግበር ዝነበረ ጉባኤታት ድዩ ዝግበር ዝነበረ ፈስቲቫላት እውን ብቐፃሊ ይሳተፍዎ ዝነበሩ ስለ ዝነበሩ ካብኡ ዝተበገሰ ከም ውሳኔ መጠን ናይ በዓል ሶቪየት ሕብረት ሕጂ ኣብ ጨንፈሮም ውሳኔ ዝፀቐጥሉ ክስታይ እዩ። እዚ ከዓ ትምህርትና ወዲእና ናብ ኤሪትራ ናብ ብረታዊ ቃልሲ ክንሕወስ ኣለና ዝብል ውሳኔ ወሲዶም ኩሉ ግዜ ትምህርቶም ወዲኦም ዝኣተዉ ናብ ሜዳ ዝኣተዉ ውሑዳት ኣይነበሩን። ብሓቂ ብዙሓት እዮም። ምሁራት ትምህርቶም ምስ ወድኡ ትኽ ኢሎም በዚ ኤውሮጳ ሃገራት ኣቋሪፆም ናብ ሜዳ ዝኣትዉ ብዙሓት እዮም። እዚ ንገዛእ ርእሱ ካብ ሰሜን ኣሜሪካ እውን the same thing፣ ካብ ኤውሮጳ እውን ገለ ንጣር ተምሃሮታት ኣብቲ ኣብዚ ዝስራሕ ስራሓት ምስ በቢቋንቋኦም በብፍሉይ ክእለቶምን ኣብዚ ክስራሕ ዝግብኦ ናይ ፕሮፓጋንዳ ስራሓት ክሰርሑ፣ ከምኡ እንተዘይኮይኑ ግን ንሜዳ ዝኣተዉ ተምሃሮ እውን ቀሊል ኣይኮነን። ስለዚ እንታይ ክብል ደልየ፣ እቲ ዝብርከት ዝነበረ ደገፋት ኣብ ቁጠባዊ ትሕዝቶ ዘተኮረ ዘይኮነ፣ ክገልፆ ዝፀናሕኩ ናይ ኮሚቴታት ምቋምን ንሶም ዘበርክትዎ ሓገዝን ንዋታዊ ሓገዝን ናይቶም ትምህርቶም ምስ ወድኡ ከማን ትኽ ኢሎም ህይወቶም ንምስዋእን ኣብቲ ቃልሲ ዝሳተፉ ዝነበሩ ናይ ምሁራንን ክስታይ እውን እዚ ንገዛእ ርእሱ ብዓቢ ክስታይ ክረአ ዝግብኦ እዩ ማለት እዩ። ሕጂ እንታይ እዩ እቲ ውድብ ኢፌክቲቭ ወይ ከዓ ኣድማዒ ኮይኑ ንክረአ ዝሕግዝ ዝነበረ ረቋሒታት ምስቲ ናይ ሎሚ ነገራት ምርኣይ ኣገዳሲ ይመስለኒ። ሓደ ንጹር ዝኾነ ቅርጽን ንጹር ዝኾነ ኣብ ነንሕድሕዱ ንጹር ዝኾነ ዝምድናታትን ካብቲ ዝለዓለ ክሳብቲ ዝለዓለ ብመምርሒ ዝቕየድ ንጹር ዝኾነ ዝምድናታት ምንባሩ። እዚ ስለዚ ከም ቅርጺ መጠን ኣበይ ኣበይ ይውደብ፣ እንታይ ዓይነት ምስቲ ካልእ ዝምድናታት እንታይ ዓይነት ዝምድና ህልዎ፣ እዚ ንጹር ዝኾነ ቅርጺ ምጽንሑ ንገዛእ ርእሱ ንክትቆጻጸሮ፣ ንክተብሎ፣ ማለት ነቲ ስራሓት ንክትቆጻጸርን ኣብ ምንታይ በጺሕኩም ኣብ ነፍሲ ሰለስተ ወርሒ ድዩ ጸብጻብ ናይ ነፍሲ ወከፍ ንኡስ ጨንፈርን ጨንፈርን ገምጋም እንዳተገብረ ናብቲ ዝለዓለ የብል። እዚ ገምጋም እዚ ከዓ ተመሊሱ ብግብሪ ብኸመይ ክትርጎም ከም ይጎድል ከም ዘሎ ተገምጊሙ እንታይ ክማላእ ከም ዘሎ ናይ ምግምጋምን ላእን ሃዋሁ ስለ ዝነበረ፣ እዚ ንገዛእ ርእሱ ኣገዳስነት ዘለዎ ኣገባብ ኮይኑ ስለ ዝረኽቦ ክበርህ ክጠቕሶ ደልየ ማለት እዩ። ካልእ ነቲ ንጡፍ ዝኾነ ክስታይ ከብል ዝበቅዕ ዲሲፕሊን ክንብል ከለና፣ እዚ ተጠንቀቕ ሰቕበል ዝብል ናይ ወተሃደራዊ ዲሲፕሊን ጥራይ ኣይኮናን ክንርኢ ዘለና። ዲሲፕሊን ኣነ ከም ዝገልጾን ከም ዝርድኦን ነቲ ዝሓንጸጽካዮ ዕላማ ንክትወቅዕ ብዲሲፕሊን፣ ብተኣማንነት፣ ብቕንዕና፣ ብተወፋይነት ኣብ ግብሪ ክትትርጉሞ ምቅላስ ማለት እዩ። ስለዚ እንታይ እቲ ነፍሲ ወከፍ ኣባልሲ ሓላፍነቱ ፈሊጡ ነቒሕሉ ነቲ ስርሓት ኣብ ግብሪ ንምውዓል ምስኡ ከዓ እንድሕር ኣጉዲልካ ነቐፌታን ነብሰ ነቐፌታን ከፍ ኣኼባ ዝውቱር ኮይኑ ብኸምዚ ዝኣመሰለ ኣገባብ ይሰርሕ ምንባሩ። ምናልባት ሓደ ሓደ ግዜ ተሪር ክኸውን ይኽእል ይኸውን። እሞ ከዓ ብፍላይ ከዓ ኩሉ ቅኑዕ ዶ ነይሩ? ቅኑዕ ኩሉ ብሓቂ ተረዲእዎ ሃናፂ ዝኾነ ነቐፌታታት ዶ ይቐርብ ነይሩ ኣይቐርብ ነይሩ ዝብል ካልእ ጉዳይ እዩ። ግን ከም ኣገባብ መጠን እዚ ዝውቱር ስለ ዝነበረ ናቱ ተራ ነይርዎ እዩ ክብል እኽእል ማለት እዩ። ዲሲፕሊን ኢለ ካልእ እቲ ኦፍኮርስ ንፁር ክስታይ ስለ ዝነበረ ሓደ እዩ ሞኖሊቲክ ክበሃል ከኣል ሓደ ሓሳብ እዩ፣ ግን እቲ መስመር ንፁር እዩ ነይሩ። ብኻልእ ኣዘራርባ ኣብቲ እዋን እቲ ሲ ከዘናግር ወይ ከዓ ናብ ካልእ ገፁ ክጠውየካ ዝኽእል ሓሳባት ኣይነበረን። ብተወሳኺ ከዓ ምስቲ ኣብቲ እዋን እቲ ዝነበረ ዓቕሚ ናይቲ ህዝቢ ከም ሓደ ብትምህርቲ መፂኡ እሞ ከዓ ካድራት ተቐሪቦም ነቲ ትምህርቲ በቲ ሓፋሽ ክርድኦ ዝኽእል ቋንቋ ክቕርብሉ ከለዉ እቲ ህዝቢ ከም ሓደ ናይ መፅሓፍ ቅዱስ ተልእኾ ወይ ከዓ ከም ናይ መፅሓፍ ቅዱስ መልእኽቲ ቁሒሙ ብሓቂ ኣብ ግብሪ ይትርጉሞ ነይሩ። ኦፍኮርስ እቲ ዶግማቲክ ዝኾነ ዓይነት ክስታይ ክኸውን ከም ዝኽእል ዘይግንዘቦ ኣይርስዖን እዩ። ግን እቲ ከም ክስታይ ግን ተገባብ ግን እዚ ከም ዝነበረ ክንፈልጥን እቲ ዝሓንፀፆ ሕንፃፅ ኣብቲ ህዝቢ ሰፊሩ በቃ ንዓ ጥራይ ክስታይ ምግባር ምስዓብን ምኽታልን እንተዘይኮይኑ ካልእ ናብትን ናብትን ዝብለሉ ደረጃታት ኣይነበረን ማለት እዩ። ስለዚ እዚ እቲ ኩነታት ናይ እቲ ግዜ ብረታዊ ቃልሲ ዝነበረ ኢለ ክውድእ ደሊ ኣንዊሐዮ ኣለኹ መስለኒ እንድዒ። እቲ ካልኣይ ክፋል ዝበልክዎ ኦፍኮርስ እዚ ካልእ እውን ክግለጽ ዘለዎ እቲ ዲፕሎማስያዊ ተራ እውን ከም ዝነበረ፣ እቲ ዲፕሎማስያዊ ተራ ንዛእርሱ በተን ናይ ምሕዝነት ኮሚቴታት ናይ ገለ ኩሉ ዝካየድ ዝነበረ እዩ ማለት እዩ። እተን ናይ ምሕዝነት ኮሚቴታት ዝገብርኦ ዘካይድኦ ዝነበራ ንኤሪትራ ዝምልከት ናይ ምጉት ወይ ከዓ ናይ ቴዎሬቲካል ክስታያት ዲፕሎማስያዊ ቃልስታት ቀሊል ኣይነበረን ማለት እዩ። ስለዚ እዚ እውን ሓደ ካብቲ ተራ ዝፃወቶ ዝነበረ ክኸውን እዩ። እቲ ካልኣይ ክፍል ንብሎ ድሕሪ ስደት ኤርትራውያን ድሕሪ ናፅነት እዩ። ኣይ ቲንክ ኣብዚ ብዙሕ ክበሃል ዝከኣል ነገር የለን። ኩሉ ፖለቲካዊ ምክንያት ምዃኑ ንርድኦ ኢና። ምናልባት ሕጂ ስትሪክትሊ ፖለቲካል ድዩ ኣይኮነ ዝዛረበሉ ትኽእል ናይዞም ትሕቲ ዕድመ ህፃናት ስቕልካ ይግበር ኣሎ፣ ይኽየድ ኣሎ፣ ስለዚ ዓርከይ ከይዱ ገለ ብዝብል ምክንያታት ዘብልዎ እንተዘይኮይኑ እቲ ሓፈሻዊ ምክንያት ዝዓበየ ዝዓዘዘ 99 ካብ ሚእቲ ወይ 95 ካብ ሚእቲ ክትብሎ ትኽእል በዚ ዝረኣናዮ ፖለቲካዊ ኩነታት ከም ዝኾነ እንሪኦ ዘለና ፖለቲካዊ ምክንያት ከም ዝኾነ ዘጣጥር የብሉን ማለት እዩ። ግን ቁሩብ ከዓ ኣብቲ ግዜ ንገዛእ ርእሱ ነፍሲ ወከፍ ፍልይ ፍልይ ዝበለ ገጻት ኣለዎ ኢለ እየ ኣነ ዝግምት። መብዛሕትኡ እቲ ኣብ ክሳብ 2014 ገጹ ዝስደድ ዝነበረ ብሓቂ እቲ ኣብ ሃገራዊ ኣገልግሎት ድዩ ኣብ ተጋዳላይ ድዩ ኮይኑ ዝንቀሳቐስ ዝነበረ፣ መብዛሕትኡ እሞ ከዓ ማእከላይ ዕድመ፣ ናይ መንእሰይ ዕድመ ዘለዎ ምዃኑ ብሩህ እዩ። ስለዚ እዚ ብሓቂ ፖለቲካዊ ትሕዝቶ እውን ዘለዎ ኣካላት ከም ዝነበረ፣ ስደት ከም ዝነበረ ክንግንዘብ ንኽእል። ምናልባት ካብ 2015 ንደሓር ዘሎ፣ እዚ ሓፈሻዊ ዘራርባ እየ ዝገልጽ ዘለኹ፣ ዘሎ ብፍላይ ኣብ ኤውሮጳ ንርእዮ፣ ብዝያዳ እውን ኣብ በዓል ኢትዮጵያ ዝረአ፣ ናይዞም ትሕቲ ዕድመ ህፃናት እውን ከይተረፉ፣ ሎሚ ኣብ ካምፕታት ናይ ኢትዮጵያ ዘለዉ ህፃናት ክትርኢ ከለኻ ብሓቂ ቆልዑ ህፃናት እዮም። ገሊኦም በይኖም ዝመፁ እዮም ንብሎም፣ ገሊኦም ምናልባት ምስ ገለ ተፀጋጊዖም ዝመፁ እዮም እምበር፣ ብሓቂ እዚ ኩነታት እዚ ይረኣየካ እዩ ማለት እዩ። ስለዚ ኣብዚ ምስዚ ብከምዚ ዝኣመሰለ ማሲቭ ኮይኑ ዝተሰደ፣ ብሰሃራ ድዩ ብመን ድዩ ዝኸደ፣ ብባሕሪ ዝሰገረ ገለ ተጋደልቲ ድዮም ወይ ኣብ ደሓን ናይ ስራሕ ቦታ ዝነበሩ ድዮም፣ ብዝተፈላለዩ ናይ ትምህርቲ ዕድልን ናይ ሕክምና ዶ ናይ ካልእ ብስራሕ ምክንያት ዶ ዝኣተዉ እውን ኣለዉ። ስለዚ እዚ ንገዛእ ርእሱ ከም ሓደ ፍሉይ ነጥቢ፣ ብቁፅሪ እኳ ብዙሕ ክኸውን እንተዘይከኣለ ግን ከም ዘሎ እውን ምርኣዩ ምስቲ ክህሉ ዝግብኦ ታራታት ኣገዳስነት ክህልዎ ክእል እዩ ማለት እዩ። ምናልባት ኣብዚ ቁሩብ እዚ ኣብ ኤውሮጳ ኣብ ዝተፈላለየ ሃገራት ዘሎ ስደት ዳርጋ ብዝተፈላለየ መልክዕ ንሕና እውን ዘለናዮ ማለት ንሕና እውን ኣካላት ናቱ ዝኾንና እሞ እቲ ዘለዎ ኩነታት እውን ኣፀቢቕና ንርድኦን ንፈልጦን ነገር ስለ ዝኾነ ኣብዚ ኣትየ ብዙሕ ክዛረብ እውን ኣይደፍርን። ካባይ ንላዕሊ ብቐጥታ ትፈልጥዎን ተመኮርኩምን ሰባት እውን ክትህልዉ ስለ ትኽእሉ እዚ ኣለኹም ከዓ። ኣነ ግን ቁሩብ ከም ሓደ ኣገዳሲ ነጥቢ ክዛረበላ ዝደሊ እንተልያ፣ ኩነታት ናይ እስራኤል፣ ኣብ እስራኤል ተሰዲዱ ዘሎ ህዝብና ዘለዎ ኩነታት ንግንዘቦ ኢና። ኣብ ዝተፈላለየ እዋን እውን መግለፂታት ስለ ዝወሃበሉ፣ ቁሩብ ሓፈሻዊ ፍልጠት ክህልወና ክእል እዩ። ግን ኣነ ሓቂ ሓይሽ ኣብ ዝቐረበ እዋን እውን ከይደ ስለ ዝነበርኩ ዝተዓዘብክዎ ኩነታት እንተ ደኣ ኣልዩ ኮይኑ፣ ኦፍኮርስ ናይ ስራሕ ፀገም ብዙሕ ዘሎ ይመስለኒ። ጉልበቱ ንዘይበቅቕ ሰብ እቲ ናይ ጉልበት ስራሕ ዳርጋ ከብድን ነዊሕ ሰዓታትን ክኸውን ይኽእል። ግን ናይ ስራሕ ፀገም ዘለዎም ኣይኮኑ። ግን ሓንቲ መሰል የብሎም። ኩሉ ግዜ ብግዝያዊ ወረቐት እዮም ዝነብሩ። ስለዚ እቲ ገንዘብ ምርካቦም፣ ስራሕ ምርካቦም ንገዛእ ርእሱ ሲ ዋ ናፅነትን መሰልን ኣብ ዘይብሉ ቦታ ኣብ ከምዚ ዝኣመሰለ ህይወት ክትነብር ጨሪሽካ ክትንቀሳቐስ ዘይትኽእለሉ ባይታ፣ ፓቴንት መኪና ገዚእካ እውን ፓቴንት ክትሕዝ ኣይትኽእልን። ወረቐትካ ኣብ ከክልተ ወርሒ ትሕደስ ግዝያዊት እሞ ኸዓ ንክትሰርሕ ዘይፍቀደልካ ወረቐት። ስለዚ እዚ ከምዚ ዝኣመሰለ ኩነታት ከም ዘሎ ምስቲ ሓፈሻዊ ፖለቲካዊ ተርኡ እንታይ ክኸውን ኣለዎ ገለመለ ዝበሃል ቁሩብ ምስቲ ፖለቲካዊ ተራ እንታይ ክኸውን ኣለዎ ዝብል እቲ ሽግር ናይቲ ኤርትራዊ ኸ እንታይ እዩ ዝብል እውን ሕቶ መታን ኣተኣሳሲርካ ክረአ እሞ ክንዘራረበሉ እየ። ኣነ ኣብቲ ከምቲ ዓንቶ እዮም ዝበልክዎ ኣብቲ ድሕሪ ናፅነት ዘሎ ስደት ሲ ኣይ ቲንክ ናይ ኩልና ይተሓዊስዎ ኣፀቢቕና እንተተዛረብናሉ ሓይሽ እምበር ብኣይ ወገን ዝወሃብ ፍሉይ ክስታያት ክህሉ ይክእልን እዩ። ስለዚ ኣነ ከም ዝመስለኒ ወዲእ ኣለኹ። ማይክሮፎን ገድፋ ሕቶታትን ካልእ ክበርህ ዘለዎ ነገራትን እንተልዩ ማይክሮፎን ገድፋ ኣለኹ። ሕቶ ፅበ ማለት እዩ። የቐንየለይ። ኦኬ፣ ታንክ ዩ። ሶሪ ያ ጀማ፣ ሕማቕ ፀኒሓ። እስማዕ ኩሉ ተስፋ ገብር። ታንክ ዩ ክቡር ጋሻና፣ በቲ ዝሃብካና ሰፊሕ ኣስተምህሮ ኣርእስቲ። ናብ ናይ መደብ ሕቶን መልስን ክንሰጋገር ኢና። ሕጂ እውን ደጊምና ንጋሻና ኣቶ ደስበለ መሓሪ ታንክ ዩ። ሕቶ ናባኹም ሪጋ። ኦኬ፣ ኣለኹ ዶ? ኣለኹ ዶ? ኣለኻ ክትብሉኒ ኣለኩም እንተ ደኣ ኣለኹ ኮይነ፣ ብዝተረፈ ኣለኹ። ግርም። ሰላም ደስበለ። ኣብቲ መጀመርያ ኩሉ እቲ ታሪኽ ነዊሕ እንድዩ ናይ ኤናኤ። እቲ ኣብ ምስግጋር ካብ ማሕበር ተምሃሮ ናብ ማሕበር ሰራሕተኛታት ኣብ ሙኒክ ኣኼባ ተገይሩ፣ ማሕበር ሰራሕተኛን ማሕበሮን ድሓር ናብ ፓቪያ እቲ ናይ ኤንኤ መልክዕ ከም ዝሓዘ እዚኣ ጥራይ ኢኻ ረሲዕካ ነርካ ክብል ይኽእል። እቲ ካልእ ብምሉኡ ጽቡቕ ነይሩ። ቁሩብ ከኣ ብፍላይ ካብ ፓቪያ ናብ ቦሎኛ ንብዙሕ ዓመታት ዝተኻየደ ጉባኤ ናይ ኤንኣ፣ እቲ ናይ ቦሎኛ ምምሕዳር ስጋዕ ክንደይ ዓቢ ሓገዝ ከም ዝገበረ ኣብ ታሪኽና ኩሉ ሳዕ ክዝከር ዘለዎ ኢለ ይኣምን ኣነ። ካልእ ግን እንታይ እቲ ቀራርባ ኣብ መጨረሻ በዚ ናይ የሕዋት ኣብ እስራኤል ዝርከቡ ዘለዉ ዘይዕሉብ ናብራ ፈጺሙ መሰል ዘይብሉ ምዃኑ ገሊጽካ፣ ንሱ ከም ኮነ እቲ ነገር ኣብ ዝኾንካ ክፍታሕ ዘይከኣል። እቲ ንዓይ ዘገድሰኒ እዚ ኣብ ወጻኢ እቲ ዝተገብረ ጻዕርታት ጸቢቕና፣ ኣነ ይኹን ንስኻ ንፈልጦ ኢና ጸቢቕና፣ ከመይ ጌርካ ናይ ምውዳብ ዝኸይድ ዝነበረ፣ እቲ ብሓጺሩ መንግስታዊ ስርዓት ዝካየድ ዝነበረ ዓይነት ኣሰራርሓ እዩ ነይሩ። ኩሉ እቲ ስራሓት ንህዝብኻ እንድሕር ደኣ ክትጥርንፍ ኮንካ ሽጋ ብምባል ከምቲ ዝበልካዮ ዝተፈላለያ ኮሚቴታት ኢልና ንጽውዐን ኣብዚ እዋን እዚ በብዓይነቱ ዓይኒ ዕማማት ስለ ዝነበረ ነቲ ሽግር ንኽፈትሓ፣ ነቲ ናብራ ናይቲ ህዝቢ ኸኣ ካብቲ ዝነበሮ ንላዕሊ ዝኸደሉ መሰሉ፣ ብፍላይ ከኣ መሰሉ ዝረኽበሉ፣ እቲ መሰሉ ኸኣ ብፍልጠት ክኸውን ዝግበር ዝነበረ ጻዕሪ፣ እሱ ነቲ ህዝቢ ስለ ዝገብረሉ ዝነበርካ ክጥርነፍ ክኢሉ ይከኣል። ሕጂ እንታይ እየ ክብል ደልየ፣ እቲ ንዓና ጸጊምና ዘሎ እዚ ሕጂ ግዜ ዘሎ ኣብቲ ተመክሮ እቲ ተመርኪስካሲ ከመይ ዝበለ ዓይነት ኣገባብ ክድገም ኣይክእልን። ንሱ ካልእ ነይሩ፣ ካልእ ዓይነት ሃዋህው፣ ካልእ ዓይነት ታሪክ፣ ካልእ ዓይነት ኣገባብ እዩ ነይሩ። ምስዚ ሕጂ ዘሎ ፀገም ዘሎ ናይ ህዝቢ ኤርትራ ብብዝሒ ከዓ ኣብ ደገ ህዝቢ እንድሕር ተፀርኒፉ ማእከሉ ህዝቢ ዝኾነ እንተ ደኣ ክንቃለስ ኮይናስ እንታይ ኮነ ሓይሽ እኮ ንሱ እቲ ፍታሕ፣ ብዝያዳ ከም ተመክሮ ዘለካ ከም ካድሪ ኮንካ ዝሰራሕካሉ ዘበርካሉ ጠባይ ናይቲ ህዝቢ ኣብቲ እዋን እቲ ዝፈለጥካ እዚ ሕጂ ዘሎ ጠባያት ከ ምስዚ ሕጂ ዘሎ ሃዋህው ከ ምስዚ ሕጂ ዘሎ ጋባ ህዝብና ብኸመይ ክጥርነፍ ይኽእል? ጥርናፈ ናይ ህዝቢ እንተ ደኣ ኣልዩ ማእከሉ እቲ ቃልሲ ከም ዝዕወት ስለ እንርዳእ እዩ። ስለዚ እታ ሕቶ እንታይ እያ ብሓፂሩ? ብኸመይ ዓይነት እንታይ ዓይነት ብርት እቲ ቁሩብ ድንጉይ ምባለይ እታ ክቕጽል እየ ናብ መልስን ሕቶን መልስን ወይስ ካልእ ሕቶታት ትጽበይኹም፣ ሓይሊ መንእሰይ ብኡ እየ ዝኾነ ጀሚረያ ስለ ዘለኹ ክምልስ እየ። ብቐዳምነት እታ ቦሎኛ ትምልቂ እዩ። እቲ ምምሕዳር ከተማ ንነዊሕ ዓመታት ዝገብሮ ዝነበረ ደገፋት ጥራይ ዘይኮነ፣ ብሓቂ እውን ክትሪኦ እንተኾንካ እንታይ እዩ ዝካየድ ነይሩ ኣብ ቦሎኛ ዝብል ጉዳይ ኣገዳስነት ኣለቱ። ዓመት ዓመት ዝካየድ ዝነበረ ንጥፈታት እዩ። ዓመት ዓመት ካብ ሙሉእ ኣብቲ መጀመርታ ካብ ሙሉእ ኤውሮጳ ክንብሎ ንኽእል ኢና። ድሓር ግን እንዳሰፍሐ ስለ ዝኸደ ካብ ሙሉእ ዓለም ክሳብ 10,000 ዝኣክል ህዝቢ ዝእከበሉ ዝነበረ፣ ዝርከበሉ ዝነበረ ኣጋጣሚታት እዩ ነይሩ። እዚ ሕጂ እንታይ እቲ ትሕዝትኡ? ባህሊ ነይሩ፣ ክትዓት፣ ዘተታት ነይሩ፣ ዝተፈላለየ ርእስቲ ልዒልካ፣ ብተወሳኺ እውን ኣብ ድሓር ኣብ ከክልተ ዓመት ዝተመደበ እቲ ጉባኤታት ናይቲ ናይ ማሕበራዊ ሓይልታት ብዞባ ኤውሮጳ እውን ኣብቲ ኣብ ቦሎኛ እዩ ዝካየድ ነይሩ። ስለዚ ኣብቲ መጀመርታ ከዋላ ክልተ ሰለስተ መዓልቲ እንተነበረ እቲ ዝጸንሓሉ ቦታ፣ ድሓር ግን ክሳብ ሰሙን ክሳብ 10 መዓልቲ ዝጽንሓሉ ቦታ ነይሩ። እዚ ከዓ ብማኢታት ዝቑጸር ቴንዳታት ግዜ ሓጋይ ስለ ዝነበረ፣ ዋላ ሓደ ሓደ ግዜ እኳ ኣብቲ ግዜ ኦገስት ዝናብ ሃሪሙ፣ ኩሉ ዝመደብካዮ መደባት ፋሕ ዘብል እንተነበረ፣ ግን ኣማኢታት ቴንዳታት ተቢሉ ነቲ ዝመፀ ህዝቢ ኣብ ሆቴል ዝኸይድ ዝደሊ ሆቴል ሒዝካ ምስቶም ተሓዝቲ፣ ወነንቲ ሆቴላት ተሰማሚዕካ ዝግበር ዝነበረ ክጎድሉ ኣለዎ፣ ክጎድሉ፣ ሙሉእ ከተማ እዩ ዝንቀሳቐስ ነይሩ። ከተማ ቦሎኛ ዕረፍቲ እቲ እዋን እቲ ምኻድ ገድፍዎ ነይሩ፣ ምኽንያቱ ፍሉጥ ዝኾነ ኣጋጣሚ ስለ ዝነበረ እቲ ክስታይ። እቲ ህዝቢ ከዓ ኣብኡ ተሳቲፉ ዓመታት ዘይፋለጥ ዝነበረ ካብ ኣውስትራልያ ድዩ፣ ካብ ማእከላይ ምብራቕ ድዩ፣ ካብ ኣሜሪካ ድዩ፣ ዋላ ካብ ዕድረ ኸውን ካብ ኣፍሪቃ ድዩ መፂኡ ናይ ክንደይ ዓመታት ህሊ ናፍቆቱ ዝዋፅኣሉን ብሓቂ እቲ ኦኬዥን ከም ዓብዪ ንግደት ንብሎ ዋላ ብካልእ ክስታይ ክግለፅ ዝከኣል ዓብዪ ኣጋጣሚ ከም ዝነበረ ምሕባር ኣድላይ እዩ። ስለዚ እዚ እውን ንገዛእ ርእሱ ሓደ ኣገዳሲ ንጥፈትን ስራሕን ከም ዝነበረ ንኡ ዘዳሉ ቅድሚ ክልተ ሰሙን ኣትሒዝካ ቴንዳታትን ኩሉ ዝትከል መግቢ ብወገንና ዝቐርብ ተወፍዮም ዝሰርሕዎ ምግብታት እዩ ነይሩ። ምግቢ ሓበሻ፣ ምግቢ ጥልያን፣ ጠላይን ከዓ ወገኖም ከዓ ንሶም ይሸጡ ነይሮም። እዚ ሓቂ ኣስፍሐ ኣይገለፅክዎን፣ ቁሩብቲ ግዜ ስለ ዝፈራሕኩ እየ ኣነ ከምኡ ጨፈፍ ኢለ። እታ ካልኣይቲ ሕቶ ከመይ ይቃለስ፣ ከመይ ሕጂ እንታይ እዩ ክኸውን ዝኽእል? ኣነ እቲ ግዜ በበይኑ እንድዩ፣ እቲ ግዜ እቲ ኩነታት በበይኑ እዩ። ወዲ ሰብ ከዓ ውፅኢት ናይ ግዜን ናይ ኩነታትን ናይ ኣብቲ ከባቢኡ ዘሎ ኩነታት ዝኣለ እዩ። ኣብዚ ሎሚ ኣብዚ ዲጂታል ዓለም፣ ናይ ሶሻል ሚድያ ዓለም ነፍሲ ወከፍ ውልቀ ሰብ ድላይ ክገብረሉ ዝኽእል ሃዋሁ ስለ ዘሎ ብኡ ተሳሒቡ፣ I think ነፍሲ ወከፉ ነናቱ ክስታያት ክወስድ፣ ተበግሶታት ክወስድ ዝመፀሉ ግዜ እዩ። ብኡ መሰረት ከዓ ንሪኦ ዘለና ጥሙር ዝኾነ ክስታይ ኣይረአን ማለት እዩ። ኣነ ከም ሓሳብ መጠን፣ of course፣ ኣብዚ ንፁር ክኸውን ዘለዎ እንታይ እዩ? እቲ ብፍላይ ፖለቲካዊ ውድባትን እቲ ዝተፈላለየ መሪሕነታት ናይ ምንቅስቃስን ክፃወቶ ዝግብኦ ተራ ዘይምፅዋቱ ሓደ ዓብዪ ዕንቅፋት ኮይኑ ከም ዘሎ ክግለፅ ኣለዎ። ምክንያቱ ኣብ ዝተፈላለዩ ነጥብታት፣ ኣብ ውሱናት ነጥብታት፣ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ ነጥብታት፣ ኣብዚኤን ተሰማሚዕና ኣብ ግብራዊ ስራሓት ነእቶ። ነዚ ዝኣልን ዝመርሕን ሓደ ኣካል ኣቑምና ኣብ ዝተፈላለየ ቦታታት ክሰርሕ ዝኽእል ኣካላት ኣቑምና ንንቀሳቐስ ኢሉ ክመርሕ ዝኽእል። እቲ ዓንተወይ መሪሕ ዝኾነ ክልሰ ሓሳብ፣ ሓደ ፅፉፍ ዝኾነ ሓሳብ ነይሩ። እዚ ንገዛእ ርእሱ ዘየጣውየካ ክስታይ እዩ። ንፁር ራእይ ሒዙ ኣብዚአንን ኣብዚአንን ዘተኮረ፣ ኣብዘን ሓሳባት እዚአን ዘተኮረ ስራሓት ክንከይድ ኢና ኢሉ ክኣሊ ዝኽእል ዝኽእል ሓደ ዓለም ኮይኑ ይረአ። ስለዚ ኣብዚ ክሕሰበሉ። ድሕሪኡ እውን እንተኾነ ኣካል ጥራይ ምዃን እኹል ኣይኮነን። ኣብ ዝሓለፈ መዓልትታት ተደጋጊሙ ክግለጽ ዝሰማዕክዎ ነገር ተልዩ እንታይ እዩ? ልክዕ ምስቲ ዓንተወይ ክገልጾ ዝጸናሕኩ ኣብቲ ሕሉፍ ኩነታት ዝነበረ ካብ ከተማ ጀሚርካ እንዳለዓለ ዝኸይድ ውዳቤታት ምፍጣር ኣገዳስነት ከም ዘለዎ ተደጋጊሙ ይግለጸሉ ነይሩ። ሕጂ እውን እዚ እዩ ካልእ ኣነ ዝርእዮ ዝደግሞ። እዚ ግን በቲ ሶሻል ሜድያን በዚ ፓልቶክ እውን ዝተፈላለዩ ፓልቶካትን ፋሕ ኢሉ፣ ብዙሕ ሰብ ኣብቲ ፓልቶክ እውን ኣብቲ ሶሻል ሜድያ ኣትዩ ምዝራቡ ነቲ ቃልሲ ነቲ ግቡኡ ዝዓመሞ ኮይኑ ይስምዖ ኣሎ። ግን ከምኡ ኣይኮነን። ቃልሲ ብከምዚ ዝኣመሰለ ኣገባብ ካይድ ተጠርኒፍካ ዓይኒ ንዓይኒ እንዳተረኣኣኻ ብሓንሳብ ኮይንካ እንታይ ንግበር እንዳተባሃልካ እንተዘይኮይኑ ኣብ ፓልቶክ ኣቲኻ ስለ ዝተዛረብካ ተቓላሳይ ኮይንካ ክትረአ ወይ ወዲእካዮ እቲ ነገር ብኡ ኮፍ ክትብል ሓንቲ ትርጉም ዘለዎ ኣይኮነን። ከም መነቓቕሒ መምሃሪ ኣገዳስነት ኣለዎ። ግን ካብኡ ተማሂርካ ኣብ ግብሪ ኣብ ዘለኻዮ ከባቢ ንክንደይ ንመን ትውድብ ንክንደይ ሰብ ትውድብ ክትንቀሳቐስ ክኢልካ ከተርኢ። ቀደም ወዳቢት ሽማግለ ቆይማ ገዛ ገዛ ከኳሕኲሓ እውን፣ ገዛ ገዛ ከኳሕኲሓ ሰብ ትውድብ ነይራ። ኣብ ፈቐዶ በራት ኣትያ ሰብ ትውድብ ነይራ። ኦኬ። እዚ ኸኣ እዩ ነቲ ውድብ ኣብ ዓወት ክበጽሕን ምስቲ ኩሉ ዝነበረ ኣንጻር ኤሪትራ፣ ቃልሲ ኤሪትራ ዝነበረ ሓይልታት ኣብ ግምት ኣእቲኻ ክትሪኦ ከለኻ በዚ ህዝቢ ዝተሓሊ ክንድኡ በርቲዑ ወፂኡ ክስዕር ዝኸኣለ እዚ እዩ። ስለዚ ንሕና ሕጂ እውን እንተኾነ እቲ ኩነታት ሕጂ ከማን ይቐልል ንኸምኡ ክትውደብ። ኣብ ዘዘለኻዮ ከተማ ቴሌፎን ዲኻ ተደዋዊልካ ብክስታይ ተራኺብካ ሂን ምሂን ከተማ እቲኣ ክትገብራ ትኽእል። ካብኡ ሰጊሩ ብሃገር ደረጃ ክትውደብ፣ ካብኡ ሰጊሩ ድማ ኣብ ዞባ ከምቲ ተደጋጊሙ ዝረብ ድማ ብዓለም ደረጃ ዲብካ ንክትሰርሕ ካብዚ ዝበለፀ መገዲ ዘሎ ይመስለኒ። ስለዚ ካልእ ኣነ ዝብሎ የብለይን፣ ግን እዚ ጥራይ እቲ ኣገዳሲ ኮይኑ ዝረኣየኒ ግን በብወገናሲ እቲ ኣብዚ እዋን እዚ እዋናዊ ሕቶታት ኮይኑ ንህዝቢ ኤሪትራ፣ ንመብዛሕትኡ ህዝቢ ኤሪትራ ክጠምር ይኽእል እዩ። ኣብ ስደት ዘሎ ክጠምር ይኽእል እዩ። ነቲ ውሽጢ ዘሎ ህዝቢ እውን ከም ጠለብ ናቱ ክወስዶ ይኽእል እዩ እንብሎ ነጥብታት ኣብ ብዙሕ ዲቴይልስ ወይ ዝርዝር ቱ ንጹር ዝኾነ ንኹልና ክጠምረና ዝኽእል ሓሳብ ክህልወና ኣለዎ። እዚ ከም ዝኣመሰለ ኣገባብ እንድሕር ተጠቒምና፣ ተሰማሚዕና፣ I think እቲ ነገራት ዝቐል ማለት እዩ። እዚ እታ ዘለሃኒ ርእይቶ እዚኣ እያ። ብዝተፈላለየ መገዲ ክትሰፍሕ ትኽእል። ናብ ሕቶ ስለ ዝኾነ፣ I think ጥራይ ዝውድኦ ክኸውን እዩ፣ ከም ርእይቶ ጥራይ ዝህብ ዘለኹ። ስለዚ ወዲአ ኣለኹ፣ ማይክ ገድፋ። ኦኬ፣ ታንክ ዩ፣ ታንክ ዩ ክቡር ጋሻና። ኣይ ሆፕ በሪሃ ክትከውን ኣቦና ኤነርጂያ። ታንክ ዩ ኣቶ ደስበለ መሓሪ። ሕቶ ዘለኩም እዛ ደንጒኻ ኢድካ ምልዓል ነጋይሽ ተድክም ስለ ዝኾነት፣ ሕቶ ዘለኩም ሕቶ ከፊትናዮ ኣለና፣ ተጀሚሩ ኣሎ። ኣብዚ ክቐርብ ዝጸንሐ ኣብኡ ዘለኩም ሕቶታት፣ ሕጂ እውን ነቲ ናይ ሕቶ መድረኽ ወላ ሓደ ዘለዓለ ሰብ ይርኢ ኣለኹን። I think ተረዲኡና ድዩ ኮይኑ ወይሲ ደሓር ከም ኣመልና ኩሉ ሻዕ ደንጒና ኢና፣ ኩሉ ባራት ምስ ተዓጸወ ዲና ክንመጽእ ኢድና ሓፍ ኣቢልና ክንሓትት? መርሓባ ቺርስ። ሕቶኻ ኣበይ ኣላ ቺርስ? ሕቶኻ ብጽሑፍ ኣይመጸትንን ኣላ። ኣይመጸትንን ኣላ። ሕጂ ኣብዚ እዋን እዚ ካብቲ ክትብልዎ ዝጸናሕኩም ክቡር ጋሻና፣ ኣብነታት እቲ ናይ ቀደም ወይ እዚ ናይ ሕጂ ጠንቂ ኮይኑ ዘሎ ነቲ ውዳበታት ናይ ህዝቢ ብዝያዳ ከይዓዝዝ እንታይ ተተገበረ ግን ኢልኩም ትሓስቡ? እንታይ እዩ እቲ ፍታሕ ኢልኩም ትሓስብዎ? ገሊኡ ሰብ ውድባት ተኣኪበን ሓደ ዩኒቲ ክገብራ ኣለወን፣ ሓደ ኣሊያንስ ክገብራ ኣለወን፣ ሓደ መሪሕ ተራ ክጻወታ ኣለወን ዝብል ኣሎ። ካልእ ከኣ ካብኡ ተሪፉ ከኣ ውድባት እሞ ዋላ ኣሊያንስ ተገበራ ብዘይ ናይ ህዝቢ ተሳታፍነት፣ ብዘይ ደገፍ ናይ ህዝቢ ዋላ ሓንቲ ክገብራ ኣይክእላን እየን፣ ኣብቲ ዝነበርኦ ጸገማት እየን ዝምለሳ ከኣ ኣሎ ዝብል እሞ፣ እንታይ እዩ እቲ ኣድላዪ ፍታሕ ኣብዚ እዋን እዚ? እቲ ቀንዲ ከስርሓና ይኽእል እዩ ወይ ከኣ እዚ ዓይነት ስትራተጂ ክንጥቀም ኣለና፣ ነዚ ንኸዶ ዘለና ጉዕዞ ብዝያዳ ቅልጡፍ ውጽኢት ክህልዎ ዝኽእል እንታይ ተበልኩም ሓይሽ? ካብቲ ናይ ቀደምን ናይ ሎምን ኣማዛዚንኩም እንታይ ኢና ክንገብር ዘለና? ሕራይ፣ I think እቲ ሕቶ ዜራ ዜራ ኣብታ ኢላ ዝተሓተት ሕቶ እውን ምስኣ እያ ትተኣሳሰር። ኣነ ሓቂ ሓይሽ፣ እዚ ሕቶ እዚ ኩሉ ግዜ በይንኻ ኮንካ ምስ ካልኦት እውን እትዛረበሉን ብቐጻሊ እተልዕሎን ሕቶ እዩ። ናይ ኩልና ሕቶ እዩ፣ ናይ ኩልና ሕማም እዩ። ሕጂ ሓደ ክልተ ኢልካ እዚኣን እዚኣን ክኸውን ኣለዋ ምባል ቁሩብ ንኣይ የጸግመኒ። እቲ ክብል ዝኽእል፣ ምናልባት ኣተኩሮና ኣብቲ ውድባትን ኣብቶም መራሕትን ጥራይ እውን ክንገብር ኣይግብኣናን። ሓፋሽ እቲ ሰረት ንገዛእ ርእሱ ናይ ገዛእ ርእሱ ውዳቤታት ኣቑሙ ጸቕጢ ክገብርን ክኸውንን ዘይክእለሉ ኩነታት የለን። ግን ነዚ ብቆራጽነት ክትሓዝ ኣለዎ። ኩሉ ግዜ ተጸባይ ትኸውን እንተኾንካ ትርብርብ ኢኻ። ካብ ካልእ ኢኻ ትጽበ ዘለኻ። ባዕልኻ ትገብሮ ግን ባዕልኻ ክትገብሮ ትበጽሕ። ስለዚ እቲ ኩሉ ግዜ እንታይ እዩ ፍታሕ፣ እንታይ እዩ ፍታሕ እንዳበልና እንሓቶ ሕቶ 10 ግዜ ተመላሊስና ኣብኡ ኢና ንወድቕ። እቲ ፍታሓት ሓደ ቀዳማይ ምውዳብ እዩ። ዲብካ እቲ የዋፅእ ወይ ከዓ ግዝያዊ ሕቶ እዩ፣ ግዝያዊ እዩ ትብሎ ሕቶታት ኣልዒልካ ንኡ ኣብ ግብሪ ንምውዓል ብኸመይ ክንንቀሳቐስ ኣለና ዝብል ሕቶ መሊስካ ምብጋስ ኣገዳስነት ኣለዎ። ምናልባት እቲ ምብርባር ካብ ታሕቲ እንተተበጊሱን ገዛእ ርእሱ ዝተበግሶታት እዚ ነቲ ላዕሊ እውን ከነቓንቖ ስለ ዝኽእል እዚ ተወሳኺ ድማ ኣነ ከም ኣስታይ መጠን ምናልባት ንክልቲኡ ወገን ከብል መታ እቶም ኣካላት ፍሉጣት ማሲ ምሁራት፣ ክኢላታት፣ ምኩራት ዘለዉ ሰባትን ታሕቲ ውድባትን እንዳፀዋዕካ ኮንፍሮንቴሽን ክግበር ዝከኣለሉ ኩነታት እውን ነቲ ነገር ንምስላጥ ኣብዚ ክልተ ሰለስተ ብሓንሳብ ኮይኖም ቀሪቦም ኮንፈሩ እንታይ ርእይቶ፣ እንታይ ስሞ፣ ሓደ ናቱ ገልፅ፣ ካልእ ናቱ ገልፅ፣ እቲ ህዝቢ ከዓ ሰሚዑ እዚ ከምዚ ተኾነ ዶ ይሓይሽን ናይ ምባል ክህሉ ኮንፍሮንቴሽን ክፍጠር እንተዝከኣል ሓንስ እንተዘይኮነ ነፍሲ ወከፍ ውድብ፣ ነፍሲ ወከፍ ኣካል ምንቅስቃስ ኣዋጅ ምእዋጅ ጥራይ እናበዝሐ ኣዋጅ ይእወጅ። እቲ ኣዋጅ ምስ ተኣወጀ ካልእ ኣዋጅ ከዓ ብካልእ መፅ። ኣብ ክንዲ ኣብቲ ተኣወጀ ኣዋጅ እምበኣር እዚኣ ንቕበላ፣ እዚኣ ትጉደላ፣ እዚኣ ትወሰካ ዝበሃል ኣዋጃት በዚሑና። በዚአን በዚአን ክንሰርሕ ንሰማማዕ ኢና፣ ምሳና ክሰርሑ በዚሑ ኣዋጃት። ስለዚ ኩሉ ኣዋጅ ክኸውን እንተኮይኑ፣ ኩሉ ፀዋዒ ክኸውን እንተኮይኑ፣ ተፀዋዒ ይጠፍእ ኣሎ። እዚታት ክእረምን መገበዝን ብወገንና ከም ፃዕሪ ከነካይድ ከም ዝበልኩ እውን ናይ ኮንፍሮንቴሽን ባይታ ክፍጠር። ኣብዚ እዋን እዚ ዘሎ ናይ ማስ ሜድያ ሚንስ ብዙሕ ዕድል ዝበካ እዩ። ስለዚ ኣብ ሓደ ዓይነት መገዲ ኣተኩርና ጥራይ ስቕ ክንብል እውን ዘይኮኑ፣ እቶም ቴሌቪዥን ዘለዎም ሰባት እውን እንተኾነ፣ ቴሌቪዥን ዘካይዱ ዘለዉ ሰባት እውን እንተኾነ፣ ነዚ ጉዳይ ዝሪኦም ሲ ኣብ ኮንፍሮንቴሽን፣ ኣብ ክትዕ ድሓር ሕሉፍ ኮነ እቲ ክትዕ ክኸውን ዘሎ ኣብዚ ዘለናዮ ኩነታትን ኣብ መጻኢ፣ ንመጻኢ ኸ ተስፋ እውን ዝህብ ራእይታት ክህሉ ክኽእል ኣሎ። ኤሪትራ ኣብዚ እዋን እዚ ፈሪሳ እያ ዘላ። ዋላ ሓንቲ ኩሉ ካብ ባዶ ኢልካ ክጅመር ዘለዎ ነገራት ኢና ንርኢ ዘለና። ስለዚ ኣብታ መጻኢት ኤሪትራ ዋላ ብባህርያዊ ስታይል ድዩ ወይስ ብሓይሊ ሰብ ድዩ፣ ስርዓት እዚ ይንዋሕ ሕፀር ከም ዝኸይድ ፍሉጥ እዩ። ምስ ከደኸ እንታይ ኢና ክንገብር? ቁሩብ እዚታት እውን ክንጥምቶ ኣለና። ኩልና ኣብ ገገዛና ኮይና ከይዲ እዩ ደሓን ዓመት ዓመት ክመፅእ ከሎ ዓመት፣ እዚ ዓመት እዚኣ ኣይክህሉን እዩ ስርዓት እዚ እንዳበልና ኢና ነብር። እሱ ግን ይቕፅል ኣሎ። ንሕና ግን ነታ ትመፅእ ዘላ ዓመት እንታይ ክንገብር ከም ዘለና እውን ኣይንፈልጥ ኢና። እንተኸደኸ፣ ሕራይ ይኺደልና ኸ፣ እንተኸደኸ ከመይ ይኸውን እቲ ኩነታት? ብኸመይ ኢና ክንሕዞ? እንታይ እውን ደረጃ እኳ ዋላ ክፅናዕ እንተለዎ፣ ክንደፍ እንተለዎ፣ ኣብ ክትዕ ኣትዩ ነቲ ሰብ ከበራብሮን እንታይ ዓይነት ኤሪትራ ከም ዝድለ እያ ክህልዎ ኣለዎ። እንተዘይኮነ ኣብኡ ኣቲኻ እውን ኣብ ካልእ ኲናት ትኣቱ ተኾንካ፣ እታ ሃገር ካብቲ ዘላቶ ኩነታት ክገድድ ይኽእል እዩ ዝብል ኣረኣእያ እዩ ዘለኒ። ስለዚ እዚአን እየን እተን ዘለዋኒ ሓሳብ ማለት እዩ። የቐንየለይ። ሓይሊ መንእሰይ ወፂኻ እቶ፣ ሓይሊ መንእሰይ ከኣቶ ጀሚሩ ኣሎ ማይክ። ኦኬ፣ ሓንሳብ ዓቕሊ ግበሩ ስጋብ ዝመፀኩም ሓይሊ ክወፅእ። እስከ በሉ፣ እማ ክሰምዖ ጸኒሕኩም እንዲኹም ኩሉ። እቲ ርእስቲ ከማንሲ ኣካታዓይ እዩ። ኣብዚ ግዜ እዚ እዋናዊ ርእስቲ እዩ። ብኸመይ ንጠርነፍ ኢልኩም ከማን ክትሓትት ዝግብኣኩም። እቶም ሱቕ ኢልኩም ሰምዑ ጸናሕኩም ሲ 124 ሰባት ኣለኹም ኣብዚ ሩም ሪአኩም ኣለኹ። ኣብ ፌስቡክ ከማን ኣለኹም። ዋላ እቶም ናይ ፌስቡክ ከማን ሕቶታት ኣቕርቡሉ። ኣብ ዓጼ ዝዛረብ ዘለኹ ከማን ነቶም ናይ ፌስቡክ ዋላ እቶም ሕቶታት እንድሕር ኣለኩም ኮይንኩም ክትድውሉልና ትኽእሉ ኢኹም። ያ ሓይሊ መንእሰይ ናባኻ መድረኽ ክቡር ሓው። እቶም ካልኦት ኣብዚ ሩም ዘለኹም ከዓ ኢድኩም ሓፍ ኣቢልኩም ሕተቱ። ናባኻ መድረኽ ክቡር ሓው። ኦኬ፣ ታንክ ዩ። ሶሪ ያ ጀማ፣ ሕማቕ ጸኒሓ ማይክ ትኸውን ከም ኣመራ። ሕቶ ዘለዎ ሰብ ኣሎ ተኾይኑ፣ መርሓባ፣ መርሓባ። ሕጂ ስማዕ ኩሉ ተስፋ ገብር። ካብዚ ዝጸንሐ ኣርእና ሕቶ ዘለዎ፣ ካብ ክቡር ጋሻና ዘቕረቦ፣ ናይ ሎሚ ዘተ፣ ዋላ እቶም ድሒርኩም ዝኣተኹም፣ እቲ ናይ ሎሚ ዘተ ኣብዚኣ፣ ሎቢ ንሰዳ ኣለና። እቲ ኣርእስቲ ከምቲ ኣቦና ኣቶ ደስበለ መሓሪ ዝገለጾ፣ ናይ ዲያስፖራ ኤርትራውያን ኣብ ግዜ ብረታዊ ቃልስን ሎምን እዩ ዝብል እቲ ርእስቲ። እንታይ እዩ እቲ ፍልልያቱ? ካብ ምንታይ ዓይነት ውዳቤታት ዝኸይድ ዝነበረ ናይ ግዜ ሰውራን ናይዚ ሕጅን፣ ኣብ ምንታይ እዩ እቲ ፍልልያቱ? እንታይ እዩ ኸቲ ኣማራጺ ፍታሕ እውን ምስኡ ኣብ ግምት ዘእተወ ዛዕባን ኣርእስትን? ኣብኡ ሕቶ ዘለና ሰባት ኣለና ተኾይና፣ ክቡራት ኣሕዋት፣ እዛ ደንጉኹም መጺእኹም፣ ሕቶታት ንጋሻ ምድኻም ከም ልማድ ኣይንግበራ፣ ክቡራት ኣሕዋት። ልማድ ሕቶን መልስን መደብ ሕጂ ኢና ዘለና። ቅድሚ ናብ ርእይቶን ለበዋን ምስጋረይ፣ ናይ ሕቶ መድረኽ ዕድል ክህብ ሕጂ እውን ደጊመ። ሕቶ ዘለኩም ኣብዚ ናይ ሎሚ ዝነበረ ናይ ክቡር ጋሻና ኣቶ ደስበለ መሓሪ ኣስተምህሮ፣ ናብኡ ፎከስ ጌርና ብዝያዳ ነቲ ኣርእስቲ ከነሀብትሞ፣ ከነግፍሖ፣ ከነስፍሖ ንኽእል ኢና። ሓደ ካብቲ መዓልቲ መዓልቲ ኣብዚ ናይ ሳይበር ተራኺብና ሕቶታት እዩ። ብዝያዳ ሎሚ ኣርእስቲ ንዕኡ ስለ ዝኾነ፣ ኣትሊስት ገዘርና ሕጂ ጀሚራ ኣላ። ደሓር ዝኣትወሉ ደንጉ በዓላት ናይ ደቂ ሕድሪ ኮይኑ ሰባት ኩሉ ባራት ኩሉ ገለመለታት ምስ ተዓጸወ፣ ንበዓላት ከድካ፣ ዝወጋሕ ትበል ባህሊ ኣይኮነን፣ ክቡራት ኣሕዋት። ሕማቕ ልምድታት እዩ እሞ ኣብዚ ናይ መደብ ኣስተምህሮ ንህቦ እውን ከምኡ ዓይነት ተርእዮታት ኣብ መጥዓታት ደንጉ መጺኻ፣ ንጋሻ ምድኻም እውን ተርእዮታት ኣሎ። ክንቁጠብ ካብኡ። ኣብ ግዜኡ ጋሻ ዓዲምና፣ ኣብ ግዜኡ ሕቶታትና ኣቕሪብና፣ ኣብ ግዜኡ ከኣ ንጋሻ እንድሕር ኣፋኒና፣ ረብሓ ናይ ክልቴና እዩ፣ ናይ ዕዱምን ዓደምትን፣ ተኸታተልትን እውን ከኣ። ታንክ ዩ። ሆሚ ባለኻ እንተኾንካ፣ ሆሚ ባለኻ እንተኾንካ፣ ማይክ ንዓኻ። ስማዕ ኣለኹ ድየ? ስማዕ ኣለኹ ዶ? ድሕሪ ጽቡቕ ስማዕ ኣልየ፣ ሓደ ሓደ ግበሩለይ እሞ መታን ከረጋግጽ። ሓራይ። መጀመርታ ኣቶ ደስበለ እንቋዕ ብሰላም መጻእ ኣብዚ ሩም ሕድሪ ጀጋኑና።